ኣርእስትና በየነ ገብረእግዚኣብሄር ማለት ውፉይ ስለምንታይ እዩ ወዲቑ እያ ክትከውን። ንመእተዊ ክትኮነና ወዲ ማይል ወላ ብኣኻ ክጅምር። ቅድሚ ምውዳቑን ኣወዳድቕኡን ምዝራብና፣ በየነ መን እዩ? ባቲ ጀመርና ታይ? ያ። በየነ ገረዝግሄር፣ ኣብ ኩላትና ከም ንፈልጦ ኣብዚ ማሕበራዊ ሜድያ፣ ኣብ ማሕበራዊ መራኸቢታት፣ ኣብ ፌስቡክ፣ ብፍላይ ኣብ ዩትዩብ፣ ዝነጥፍ ኣብዚ ናይ ኤርትራ ፖለቲካ፣ ፍሉጥ ኣክቲቪስት እዩ ክትብሎ ትኽእል ኢኻ። ፍሉጥ ወይ ዝነኛ ኣክቲቪስት እዩ ኢኻ ክትብሎ ትኽእል። ሕጂ ቅድሚ በየነ ገረዝግሄር ወዲቑ፣ ኣይወደቐን ምባልና ግን ንበየነ ዝመስሉ ፍጻሜታት፣ በየነ ኣብ ከመይ ኩነታት እዩ መጺኡ? ኣየናይ ዛንታ እዩ ንበየነ ዝፈጥሮ? ንርኣ ፖለቲካ ጥራይ። ሕጂ እዚ ኣብ ስደት ዝጸንሑ ንበየነ ዝፈጠሮ ሃዋህው ከመይ እዩ? ሕጂ እዞም ናይ ዝና ፖለቲከኛታት፣ ፖለቲከኛታት ኣይንብሎም ኢና፣ ነጠፍቲ ወይ ድማ ኣክቲቪስት ኣብ ከመይ ኩነታት እዮም ዝፍጠሩ? ኣብ ቀውሲ እዮም ዝፍጠሩ። ኣብ ቀውሲ። ሕጂ፣ ታሪኽ ምልስ ኢልና እንተርኢናሲ፣ ምስዚ ናይ ፌስቡክ፣ ፌስቡክ ምስ መጸ፣ ኣብ 2006 ምሽ ከምዚ ንህዝቢ ግልጺ ኮይኑ፣ ንህዝቢ ክጥቀመሉስ ክፉት ኮይኑ ምሽ ፌስቡክ፣ ኣብ 2008 ግን ኦባማ እዩ ጀሚርዎ ንመጀመርታ ግዜ። ክጉስጉሰሉ ጀሚሩ። ነቲ ካምፔን ናቱስ፣ ኦባማ እዩ ተጠቂሙሉ። ፌስቡክ ንመጀመርታ ግዜ ተጠቂሞምሉ፣ ኦባማ ከዓ ተዓዊቱሉ ማለት እዩ። ሕጂ ኣብኡ እንታይ ዝብል ነይሩ? ግራስሩት ሙቭመንት ገለመለ ዝብል ነይሩ። ግራስሩት ማለት ካብ ታሕቲ፣ እቲ ሓፋሽ ብስምዒት ጎስጒስካ። ሕጂ ኦባማ ግን ትካል ነይርዎ፣ እቲ ዲሞክራት ዝበሃል ሰልፊ ሲ ዓቢ ትካል እዩ። ዓቢ ኣሰራርሓ ዘለዎ፣ ዝና ዘለዎ፣ ካብ ዓለም ካብቶም ፍሉጣት ናይ ፖለቲካ ሰልፊ ብኣብነት ዝጥቀስ እዩ። ናይ ጸጋም ሰልፊ እዩ። ሕጂ ኦባማ ነዚ ተጠቂምሉ። ድሕሪኡ ድሕሪ 2 ዓመት፣ ኣብ 2010 መወዳእታ፣ 2011 ኣብዚ ቱኒዝያ፣ ድሓር ኣብ ናይ ግብጺ፣ ንዓና ጎረቤትና መታን ክኾነልና ንኣብነት፣ ኣብ ግብጺ፣ ሓደ ክስተት ይፍጠር። ሓደ ወዲ 29 ዝኸውን ካልድ ሰይድ ዝበሃል ወዲ ፖሊስ ጨፍጪፎም ይቐትልዎ። ሕጂ ቅድሚኡ ግን ኣብ ቱኒዝያ፣ ብኸምኡ ሓደ ነብሱ ቃጺሉስ፣ እስታይ ከምዚ መንግስትስ ዝነበረ ጉጅለስ ካብ ስልጣን ኣልዮም ነይሮም፣ ሓደ ምልካዊ ጉጅለ። ሕጂ፣ ኣብቲ እዋን ሓደ ናይ ግብጻዊ፣ ዋኤል ሃኔም ዲ ገለ ዝበሃል፣ ዋኤል ሃኔም ዝበሃል፣ ናይ ኮምፒተር መሃንድስ እንታይ ይገብር? በዚ ስምዒት ስስታ ይኸውን። ድቃስ ስኢነ እዩ ዝብል። ድቃስ ስኢነ። ነዛ ቪድዮ ምስ ረኣያቶም እቲኦም፣ ፖሊስ ናይ ግብጺ ነዚ ወዲ 29 ሰብኣይ ክንድኡ ዝኸውን መሰትኡ ማለት እዩ፣ ብግፍዒ ጨፍጪፎም፣ ክቐትልዎ ምስ ተዓዘበ፣ ደሓር ኣብቲ ዓዲ ዘሎ፣ ብልሽውና ገለ እሱ ኸኣ ዝያዳ ሓበሬታ ስለ ዝነበሮ፣ እቶም ኣብቲ ስልጣን ዝነበረ ናይ ሙባረክ ጉጅለ ነታ ግብጺ ብብልሽውና፣ ኣዝዩ ኣቋማጢዕዋ ነይሩ። ሕጂ እንታይ ዝብል እዩ ርእዩ እሱ፣ ኣብ ግብጽስ ለውጢ ክመጽእ ይኽእል እዩ። እዚ ብቱኒዝያ ዝተገብረስ ኣብ ግብጺ ክንልውጦ ንኽእል ኢና፣ ንግብጺ እውን ኢሉ ሓሲቡ። ሕጂ እንታይ እዩ ቀዳመይቲ ዝገበራ ሽዑ እሱ፣ ብድሕሪት ኮይኑ እዚ ፌክ ኣካውንት እቲ ወዲ እቲ ዝመተ ካልድ ሰዒድ እዩ ዝብል ኢለካ ነይረ። We are all ካልድ ሰይድ ትብል ፌስቡክ ፔጅ እዩ ከፊቱ። እዛ ንሱ ፌስቡክ ባዕሉ ማለት እዩ። ንሱ ባዕሉ ብድሕሪት ኮይኑ ማለት እዩ። መን ምዃኑ ይፍለጥን እዩ። ግን ንሳ ምስ መስረታ ብዙሓት ሰባት፣ ብዙሓት ኣዕራብ ድዮም ገለ ድዮም መቸም መዓት ፎሎወርስ ረኺቡ። መዓት ፎሎወር ኮይኑ ሕጂ ኣብኡ ብድሕሪ እዚኣ ፔጅ እዚኣ ነዚ ናይ ግብፂ ናይ ሙባረክ ስርዓት ምውዳቕ ጠንቂ ዝኾነት ፔጅ እያ። ሕጂ ኣብኡ እንታይ እዮም ዝብሉ ነይሮም? ዲሞክራሲያዊ ስርዓት ክህልወና ኣለዎ። እዚ ብልሽውና ክንዋግኦ ኣለና። ዲክታተርሺፕ ካብ ዓድና ክጠፍእ ኣለዎ። እዚ ዋና ዘይብሎም፣ ከምዚ፣ እዚ በየነ ገረዝጊሄር ዝብሎ፣ ሕጂ በየነ ገረዝጊሄር ቋንቋ ቃላት ኣለዎ፣ ዘይፈልጦም ቃላት። ሕጂ እዚ ኢንጂነር ዝብለካ ዘለኹ ወይ እዚ መሃንድስ ናይ ስታይ፣ እቲኦም ቃላት ጽቡቕ ገይሩ እዩ ዝፈልጦ። ግራስሩት ሙቭመንት እንታይ ምዃኑ ይፈልጦ እዩ። ኮራፕሽን እንታይ ምዃኑ ይፈልጦ እዩ። ወይ እዚ ብዙሓት ቃላት ኣለዉ፣ ከምዚ ሬጂም ቸንጅ ዶ ገለ ዝብሉ፣ ወይ እዚ ሪቮሉሽን ዝብሉ፣ ኖ ሊደር ዝብሉ፣ ገለ ዝብሉ ብዙሓት ቃላት ኣለዉ። ብዙሓት ቃላት ኣለዉ። ሕጂ እንታይ እዮም ግጂ እዚ ኢንጂነር፣ እዚ መሃንድስ፣ ኣነ ዝመስለኒ ካብ ምንታይ እዩ ተነቓቒሑ? እዚ ኣብዚ ናይ ኢንተርነት ሓደ ሲስተም ኣለዎ። ምሽ ኣሎ እዚ ዲሰንትራላይዝ ወይ ከዓ ዘይምእኩል፣ ኣብቲ ዝሑል ኲናት ሲ ኣብታ እንተሪኢኻስ፣ ምሽ ሓበሬታ እንድሕሪ ብሓደ ኮይኑ ወይ እተን ኮምፒውተራት፣ ሓንቲ ዓባይ ኮምፒውተር እንድሕሪ ነተን ብምሉአን እንድሕሪ እስታይ ትገብረን ኮይና፣ ንዓ እንተጥቂዕካያስ ዝጠፍእ ዓይነት እዩ ነይሩ ቅድሚ እዚ ኢንተርነት ምምፅኡ። እዚ ኢንተርነት ግን ዝተላጋገባ ኮምፒውተራት ሓበሬታስ ይኸይድ። ሕጂ ንሓንቲ ጥቂዕካያ ዋላ ሓደ ይከውን፣ ሲስተምስ ኣይጠፍእን እዩ። በቃ ዋላ ሓንቲ ሕጂ ኣብ ሽወደን ዘሎ ኮምፒውተራት ኣጥፋየን ኣብ ገለ ኣጥፋየስ እስታይ ኣይኮነን። ከምዚ ተቆፃፀሮ ዓይነት ኣይኮነን። ዝኾነ ፖለቲካዊ ትካል፣ ዝኾነ መንግስቲ ከዓ ሳንሱር ኣይገብሮን፣ ገለ ኣይገብሮን። ፍሉይ። ሕጂ እዚ ሲስተም እዚ ኣብቲ ህዝቢ ከምዚ ምሻለካ ከም ሓደ ሲስተም፣ ከምዚ ዲሞክራሲያዊ ስርዓት ምሻለ ከም ሓደ ስርዓት ከተኣታትዎ ደልዮም። ዋላ ኣብ ኣሜሪካ እዚኦም እንታይ እዮም ዝበሃሉ ወደ እዞም ኦኮፓይ ዎል ስትሪት ዝበሃሉ ኣብ ኒውዮርክ ሲቲ መዓት ኣብቲ 2011 ሓያል ሰላማዊ ሰልፊ ገይሮም ነይሮም። ሕጂ እሶም እንታይ እዮም ዝብሉ ነይሮም? ንዓና መንግስቲ የድልየና፣ ብዘይ መራሒ መሪሕነት ኣየድልየናን እዩ፣ ጉዳይና ዘይምእኩል ምሕደራ። ሕጂ እዚ ዘይምእኩል ምሕደራ ዲሰንትራላይዝ ዶ ገለ ዝብልዎ። ሕጂ ሰብ ትካላት ክህልዎ ኣሎ። ብባህሪኡ ሰብን ማሽንን ዝተፈልየ እዩ። ኣብ ሓደ ማሽን ዝሰርሐ ሲስተም ሲ ኣብ ሰብ ኣይሰርሕን እዩ። ብዝኾነ ግን እዚ ናይ ኮምፒውተር መሃንድስ ነዚ ናይ ሊብያ ለውጢ ምኽንያት ኮይኑ። እሱ ግን እንታይ ነዚ ናይ ግብፂ ለውጢ ምኽንያት ኮይኑ። ሕጂ እሱ እንታይ እዩ ዘብል ነይሩ? ዋላ ድሓር ኣብዚ ተጣዒሱ ክዛረብ ከሎ ሲ፣ እቲ ምኽንያታውነትን እቲ ስምዒታውነትን ሚዛን ኣይሓለዎን። ሕጂ እቲ ስምዒት እዩ ነቲ ህዝቢ ሲ ልዕሊ እቲ ምኽንያታውነት እቲ ስምዒታውነት ላዕሊ ከይዱ። ሕጂ እንድሕሪ ምኽንያታውነት ሰብ ምስ ብባህርናስ ስምዒትናን እቲ ምኽንያታዊ ባህርናን፣ ናይ ስምዒት ባህሪ ኣለና፣ ናይ ምኽንያት ባህሪ ከ ኣለና። ሕጂ ክልቲኦም እንድሕሪ ሚዛናዊ ነገር ሒዞም ናይ ሰብ ውሳነ ንውስን፣ ቅኑዕ ውሳነ ንውስን። እንድሕሪ ክልቲኦም ሚዛን ዘይሒዞም ግን ጌጋ ውሳነ ወይ ናብ ማሽን ገጽና ንኸይድ፣ ምኽንያታውነት ጥራይ፣ ብምኽንያት ጥራይ፣ ብምኽንያት ጥራይ፣ ሰብ ብምኽንያት ጥራይ ኣይሰርሕን ወይ ብሎጂክ ጥራይ ኣይሰርሕን እዩ። ከምኡ እንተኾይንካ ሮቦት ኢኻ ትኸውን ዘለኻ። ብስምዒት ጥራይ እንድሕር ተደፊእካ ትኸይድ ኣለኻ ከዓ፣ ኣብ ሕርቃንካ፣ ኣብ ሓጎስካ፣ ኣብ ገለ እንድሕር ትውስን ኣለኻ ከዓ ጌጋ ውሳነ ኢኻ ትውስን። ሕጂ እዚ ሚዛን ዝሰኣነ ናብ ስምዒታውነት ዝኸደ ነይሩ እቲ ጎስጓስና እዩ ዝብል ንሱ። ብፅልኢ ከምዚ ሕጂ መበገሲኡ ሲ እዚ ሰብ ወዲ 29 ሰብኣይ ምስ መተስ እቲ ሰብ ብናቱ ድንጋፀ ይወፅእ። እዚ ሕጂ ብድሕሪኡስ ብዙሓት ግብፃውያን ከም ዝሞቱ፣ ብዙሓት ግብፃውያን ስርሖም ከም ዝስእኑ፣ ብሓፈሽኡ ከዓ እታ ሃገር ኣብ ዓቢ ቀውሲ ከም ትኣቱ ዋላ ሓንቲ ኣፍልጦ ኣይነበሮም። እንታይ ክገብሩ ድሕሪ ናይ ሙባረክ ስርዓት እንታይ ኣጀንዳ ክገብሩ ኣፍልጦ ኣይነበሮምን፣ ዓቕሚ እውን ኣይነበሮም። እቶም ናይ ሽዑ እቶም ኣክቲቪስት ከምኡ እዩ ዝብል ንሱ፣ እቲ ስንፍና። ሕጂ ናይ ሙባረክ ስርዓት ምስ ወረደ ኣብ ምንታይ ኢና ኣቲና ኢሉ ኣብ ዝኾነ ተረድኦ የብሎም። ዝኾነ ናይ ሓባር ተረድኦ ክገብርዎ ዝደልዩ ኣጀንዳስ የብሉ። ጥርሑ እዩ ተሪፉ። እንታይ ክገብር ከም ዝደልስ ኣይፈለጠን። ተወዲኡ እቲ ስራሕ። እቲ ስራሕ ተወዲኡ። ሕጂ መን መን እዮም ኣብ ግብፂ መፂኦም? እዚኦም ሙስሊም ብራዘርሁድን እቲ ሰራዊትን ጥራይ ዝተወደበ ነይሩ ኣብቲ ዓዲ። ኣብቲ ዓዲ ካልእ ዝተወደበ የለን። 11 መዓልቲ ነቲ ወዲ ምሽ ሒዞሞ፣ ናይ ሙባረክ ስርዓት ሒዙ ምሽ ን11 መዓልቲ ኣሲርዎ። 11 መዓልቲ ንዑ ንሱ ክሳብ ዝወፅእ መዓት ሰላማዊ ሰልፊ መዓት ገለ ገይሮም ንዑ ኣውፂኦም ምስ ሰደድዎ፣ ሙባረክ ካብ ስልጣኑ ምስ ተኣልየ ተወዲኣ እታ ፀወታ። ሕጂ እዚ ወዲ ዲሞክራሲ ማለት ትካላት ምዃኖም፣ ፍትሒ ማለት ሓደ ክፋል ናይ ዲሞክራሲ፣ ሓደ ፍትሒ ሲ፣ ትካል ፍትሕስ ሓደ ኣብ ዲሞክራሲ ዝህነፅ ትካል ምዃኑ፣ ብዓብኡ እውን ለውጢ ከተምፅእ፣ ንብልሽውና ንገለ ወይ ምልካዊ ስርዓት ክትኣሊ ተኾንካስ ትካላት ክትሃንፅ ከም ዘድልየካ፣ ትካላት ክትሃንፅ ከዓ መጀመርታ ምውዳብ ከም ዘድልየካ፣ ሰብ ከዓ ዘይምእኩል ኮይኑ ክውደብ ኣይክእልን እዩ። ተማእኪሉ፣ ተሓታትነት ብዘለዎ። ጸብጻብ ብዘለዎ እንዳተሓታተትካ እንዳተመራራሕካ እዩ ዝኸየድ እምበር መራሒ ብዘይብሉ ዘይምእኩል ምሕደራ ንጎኒ ዶ ንገለ ዝበሃል ኣጉል ሓሳባት ኣምፂኦም ነቲ ናይ ሙባረክ ስርዓት ኣውዲቖሞ። ድሕሪ ምውድቑ ግን እዚ ወዲ በይኑ እዩ ተሪፉ። ሕጂ እንታይ እዩ ዝብል ንሱ? በቃ ተስፋ ዘይብለይ ሰብ ኮይነ እዩ ዝብል። ሽዑ ኣብ ምንታይ እዩ ዝኣቱ? ኣብ ጭንቀት እዩ ዝኣቱ። ስለምንታይ እዩ ከምዚ ገይረ? ተራ ሰብ እዩ ዝነበረ ሰብ እዚ፣ ተራ ናይ ኮምፒውተር መሃንድስ፣ ናይ ጎግል ሰራሕተኛ ዝነበረ ሰብ ሃንደበት ከም ሓደ ዓቢ ፍሉጥ ሰብ ተቐይሩ፣ ሴሌብሪቲ ተቐይሩ። ከምዚ በየነ ገረዝግሄር ሕጂ ኮይንዎ ዘሎ። ሃንደበት በቃ ኣብ ስቴጅ ትኸይድ ከም ሓደ ፍሉጥ ደራፋይ። ኣብ ኤርትራ ሕጂ ክንድኡ ዝና ዘለዎ ደራፋይ የለን። በቃ ፍሉጥ ስም ትገብር እሞ ንሱ የስክረካ። ሕጂ እዚኦም ሕቶታት እዚኦም ግን፣ ሕቶ ግን ኣይተርፉን እዮም፣ ኣይገድፉኻን እዮም። እዞም ሕቶታት እዚኦም ግድን እዮም። እዞም ሕቶታት እዚኦም ምስ ህዝቢ ዝሕተቱ እዮም፣ ባህርያውያን እዮም። ቀዲሞም ድሒሮም ገለ እዮም ይመፁ እምበር እዚኦም ዝሕተቱ እዮም። ሕጂ እዚ ናይ ግብፂ እዩ። እቲ ወዲ ሕጂ እዚ ናይ ግብፂ ምስ ተጣሕሰ እንታይ እዩ ዝብል? እቲ ሚዛናውነት፣ እቲ ኣብቲ መንጎ ስምዒታውነትን እቲ ምኽንያታውነትን ዘሎ ሚዛን ኣይሓለናዮን። ዋላ ወዲ ሰብ ተሪኢኻዮሲ በቃ ከመይ ጌርካ እቲ ሚዛን ኣለኻሲ ከመይ ጌርካ ሓዊ ትፈጥር፣ ከመይ ጌርካ መጓዓዝያ፣ ከመይ ጌርካ ባቡር መርከብ ትፈጥር ዝበለ እንታይ መሲልካ? ምስ ኣፍቀረ ናይ ስድርኡ ናይ ደቂ ዓዱ ሽግር ክፈትሕ ምስ ደለየ፣ ደቅኻ ኣብ ክንዲ ዘይበሰለ ቆፅለ መፅሊ ዝበልዑ፣ ዘይበሰለ ጥረ ስጋ ክንዲ ዝበልዑ ከመይ ገይሮም እዮም ጥዑም መግቢ ዝበልዑ ኢልካ እንተሓሲብካ ሓዊ ክትፈጥር ትግደድ ማለት እዩ። እዚ እቲ ምኽንያታውነትን እቲ ስምዒታውነትን እንድሕሪ ስታይ ጌርካዮ፣ እንድሕሪ ኣወሃሂድካዮ ኢኻ ከምዚ ክትፈጥር ትኽእል። ኣብ ኢትዮጵያ ከዓ ንምፃእ። ኣብዚ 2014 2016 ጀዋር መሓመድ ዝመርሖ ኦሮሚያ ሜድያ ኔትወርክ ዝብል፣ ጀዋር መሓመድ ከም ኣክቲቪስት፣ ከም በቃ ከም ፍሉጥ ኣብ ኢትዮጵያ ልክዕ ከምዚ በየነ ገረዝግሄር ኣብ ናይ ኤርትራ ዘሎ፣ ናይ ኤርትራ ኣብዚ ናይ ደገ ዘሎ ከምኡ እዩ ነይሩ። እዚ ካብኡ ንላዕሊ ከማን ዝና ነይርዎ እዚ ጀዋር መሓመድ። ጀዋር መሓመድ እንታይ እዩ ዝነግሮም ነይሩ ነቶም ህዝቢ? እዚ ወያነ ዝበሃል ጉጅለ እንድሕር ተኣልዩ ኩሉ ነገር ጸባ ብጸባ ክኸውን እዩ። ናትና ናይ ኢትዮጵያ ሽግር ወያነ ዝበሃል ጉጅለ እዩ፣ ወይ ኢህኣደግ ዝበሃል ጉጅለ እዩ ኢሉ እዩ ዝነግሮም ነይሩ። ካልእ ኣጀንዳ ድሕሪ ወያነ ምእላዩ ገለመለ ዝበሃል የለን። በቃ ኣብ ኤርትራ፣ ኣብ ኢትዮጵያ ዲሞክራሲ ክህሉ እዩ፣ ገለ ክህሉ እዩ። እቲ ዲሞክራሲ ገለ የለን፣ ፍትሒ ገለ የለን፣ ገለ እዮም ዝብሉ። ኦኬ። ከይዱ ከይዱ ኣብዚ 2018 ኢህኣደግ ተሳዒሩ ኣብ ስልጣን መፅዩ። ኣብ ስልጣን መፅዩ፣ እዚ ጀዋር መሓመድ ኢትዮጵያ ተመሊሱ። ኢትዮጵያ ተመሊሱ ነቶም ናይ ኦሮሞ መንእሰያት፣ እቶም ናይ ኦሮሞ መንእሰያት ስምዒት ብጣዕሚ እዩ ዝቆፃፀሮ ነይሩ። በቃ ብጣዕሚ ሓንቲ ቃል ናይ ጀዋር በቃ ናይ ኦሮሞ መንእሰይ ንቄሮ ኣበይ ከም ዝስታይ እዮም ዝገብሮ። ከምዚ ብጣዕሚ ስምዒቶም ስታይ ይገብሮ። ርኢናዮ ዋላ ኣብ ብዙሕ ኣብ ገዝኡ ኮይኑ ሓደ ግዜ ዝፀሓፎ ይኸብኑ ኣለዉ ዶ ክቐትሉኒ ደልዮም ዶ ገለ ኢሉ መዓት ክንደይ ሰብ ወፅዩ። ሕጂ መዓስ እዩ እዚ ጀዋር መሓመድ ኣብዚ ናይ 2011 ሲ ኢትዮጵያ ምርጫ ክገብሩ ምርጫ ገይሮም። ብሰንኪ ኮቪድ ተሰሓሒቡስ ናብ 2011፣ ናብ 2021 ምሽ ተሰጋጊሩ ናይ ኢትዮጵያ ምርጫ። ጀዋር መሓመድ እንታይ ኢሉ ከም ዝወዳደር ኣብቲ ምርጫ ኣይፈልጥን። ከምኡ ዝብል ባዕሉ ኢንተርቪው ሲ መንግስቲ ኢህኣደግ ናይ ኢትዮጵያ መንግስቲ ኣልዩ ሲ ዲሞክራሲያዊ ይኹን ዋላ ምልካዊ ይኹን ዋላ ፋሽስታዊ ይኹን ዋላ ገለ ይኹን ሲ ሓደ መንግስቲስ መተካእታ ዘይብሉ እዩ። በቃ ዝኾነ ኣጀንዳ ከዓ ኣብታ ኢትዮጵያስ ክገብራ ዘይብሉ መወዳደሪ ኣጀንዳ ዋላ ጥርሑ ተሪፉ ዝብሎ ዘይብሉ ኣጀንዳ ዘይብሉ ዕላማ ዘይብሉ ሕቶ ክምልስ ኢሉ ዘይመፀ ሰብ ኮፍ ኢሉ ዝገብሮ ይነበረ። ናብ ዕግርግር ናብ ገለ ምስ ኣተወ ተኣሲሩ። ካብ ቤት ማእሰርቲ ምስ ወፀ ሕጂ ጀዋር መሓመድ ኣበይ ኣሎ? ኣበይ ኣሎ ጀዋር መሓመድ? የለን። ያ ምኽንያቱ ተማሂሩ። ሕጂ እንታይ ኢና ንርኢ? ካብዚ እንታይ ኢና ንመሃር እዩ? ካብዚ እንታይ ኢና ንመሃር? እዚኦም ናይ ዝና ኣክቲቪስት፣ ዝነኛታት ኣክቲቪስት፣ ፍሉጣት ኣክቲቪስት መወዳእትኦም ከምዚ ናይ ግብፂ እዚ ዋኤል ናሄም ዋኤል ዝበሃል ሰብን ከምዚ ናይ ጀዋርን እዩ ዘጋጥሞ። እዚ ውፉይ ከዓ እዚ ከንቲባ ቆልቋል ከዓ ከምዚኣ እያ፣ ናብዚኣ እዩ እታ መንገድስ ናብዚኣ እያ ትኸይድ። ሕጂ ናብዚ ከንቲባ ቆልቋል ንምፃእ። እዚ ከንቲባ ቆልቋል ናብዚ ናይ ኤርትራ ፖለቲካ ክመፅእ ከሎ ናብዚ ፓልቶክ ምስ መፀ እዚኦም ግራስሩት ሙቭመንት። ኣብኣ ኮልፈካ እሞ ወዲ ማይል ዓርከይ፣ ኣብኣ ሓዛ ኣብዚኣ ናይ ፓልቶክ በፂሕካ ኣለኻ ኣመፃፅኡ ትብል። ኣብኣ ክምለሰከ ንሲራኮ ጥቐኮ የብሎ። ሲራኮ ከመይ ፀኒሕካ? ዓዊታ። ተመሲልካ ሰምዕ ፀናሕካ ኢኻ ትመስል። እዋ። ኣነ ሲራኮ ህውኺ ህውኺ ጠጠው ከይተብሎ እንደ ዝብሎ ዘሎ። እንታይ ኢና ክንርኢ እስከ? ውፉይ ኢና ብኸመይ ስለምንታይ ወዲቑና ንብል ዘለና? እዋ። ግን ቅድሚ ምውዳቑ ሲ ኣደያይቡ ብኸመይ እዩ መፂኡ? ኣብዚ ፖለቲካ ኣመፃፅኡ ብኸመይ እዩ? ብፍላይ ቁርብ ኣብ ድሕረ ባይትኡ ተመሊስካ እንተ ዳክስታ ጌርካ ክርዳእና ንምባል እዩ። እዋ፣ ሕጂ እዚ ከንቲባ ቆልቋል መጀመርያ ናብዚ ስደት ከማን ድሒሩ እዩ መፂኡ። ሕጂ ድሒሩ መፂኡ ገለመለ ኣብዚ ሆላንድ ምስ ኣተወ ሕጂ ርእሱ ንድሕሪት ቆኒኑ ፌኮ ገይሩ ገለ እዩ መፂኡ ናብዚ ፖለቲካ ሲ ብስድነት እዩ መፂኡ። ፌኮ ገይሩ ጎልጓሎ ኮይኑ ገለመለ ፌኮ ዘለዎ ገለ ተቆኒኑ ገለ እዩ መፂኡ። ብጠራሙዝ ቢራ እናገዝአ ገለመለ እዩ ናብ ፖለቲካ ከምዚ ነጢረ ገባ ብልዎ ኣሎ ነዞም ኣዝማሪኖታት ናይ ባሻውል ሲ ነጢረ ገባ ብልዎ ነጢሩ እዩ ኣትዩ። ሕጂ ምስቲ ነጢሩ ምእታዉ ምስቲ ዝማሪኖ ምዃኑ ተወሃሂዱ እቲ ጉዳይ ማለት ኣይሓፍርን እዩ፣ ኣይስከፍን እዩ። እንታይ ይገብር ኣሎ እንታይ ይብል ኣሎ ከማን ተመሊሱ እውን ኣይግምግምን ኣይርእን። ሕጂ ንሕና ከምዚ ክወድቕ ከም ዝኾነ ሲ ቀዲምና ስለ ዝተረዳእና እውን ከምዚ ቀሪብና ዘራሪብናዮ ኣወዳድቁ ከም ዝኸፍእ ከምዚ ወዲ ማኢል ክገልፆ ፀኒሑ ሕጂ እዚ ናይ ግብፂ እዚ ናይ በዓል ጆሃር ናይ በዓል ገለ ስለ ዝረኣና እቲ ናይ ዝና ፖለቲካ ከዓ ከምዚ ክስታይ እዩ። እንታይ ተረዳእ ሲ ዓዊታ ሰባት እንድሕር ፋፅዮምልካ ኣብ ፖለቲካ እንድሕር ጣቂዖምልካ እንድሕር ገለ ገለ ኢሎምካስ ወዲቅካ ከም ዘለካ ፍለጥ። ከምዚ ናይ ሓየሎም ኣሎ ኖ ናይ ጀነራል ሓየሎም ኣሎ ዘረባ ናብ ህዝቡ ዝተኮሰ ሲ እዚ ውድቀቱ ኣቃላጢፉ እዩ ኖ። ሕጂ ድሕሪ ጣቂዖምልካ እንድሕር ገለ ገሮምልካ ገለስ ውድቀትካ ኢኻ ተቃላጥፍ ዘለካ። ሕጂ ሽዑ ኢኻ ትሓስብ ፖለቲካ እንድሕር ፖለቲካ ብዛዕባ ሕቶ እዩ። ንስኻ ነቲ ሕቶ ትሓቶ ዘለካ ሰባት ክምለስ ዘይደልይዎ ዘሕርቆም ሰባት ኣለዉ። ንስኻ ብምዝራብካ ሰባት ክሓርቁ እዩ ዘለዎ እምበር ክሕጎሱ ኣይኮነን ዘለዎ። ሰባት ከዓ ክርድኡኻ እምበር ከጣቕዑልካ ኣይኮነን ዘለዎ። ክሰምዑኻ ኣይኮኑ ክሰምዑኻ ጥራሕ ምስማዕን ምርዳእን እዩ። ክርድኡኻ እዩ ዘለዎ። ሰባት ከይተረድኡኻ ከይሰምዑኻ ግን በቃ ተነፊሑ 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 ወዲ በቃ ከምዚ እንታይ ይበሃል ኣሎ ሓድሽ ኣዝማሪኖስ ነብሱ ከይተሓፀበ ጨና ይንስነስ በቃ ጋርድን ገለን ክገብር ጀሚሩ። እዚ ወዲ እንታይ እዩ ገይሩ? እንታይ እዩ ዝኸውን ዘሎ? እንታይ ኢኻ ጌርካ? ሕጂ ከም ሰብ እስኪ ንርኣዮ ኣመፃፅኡ ዋላ ካብ ኣተዓባቢኡ ንርኣዮ። እዚ ሰብ ዋላ ካብታ ስድራ ቤት ድሕሪ ርኢና ሕጂ ኣነስ ስድራ ቤት ውዳበ ርእሳ ዝኸኣለት ውዳበ ሕጂ ኣነ ኣብ ገዛና ውዳበ ኣለና። ኣቦይ ሰዓት 4:30 ይትስእ እዩ ንጎሆ 4:30 ተሲኡ ኣብዑር ሓሰር ክሳብ ሰዓት 6 ድማ ኣብዑር ሓሰር በሉ። ኣደይ ሽዑ ሰዓት 5 ገለን ትስእ ኩልኻ ሰዓት 6 ግን እታ ገዛ ብምሉእታ ተሲኣ ኣላ። ተሲኣ ሰስርሓ እያ ትኸይድ። ምሸት ከዓ ምስ መፃኻ ፀብፃብ ኢኻ ተረክብ። ፀብፃብ ትረክብ ኣብቲ ገዛ ሲ ኣብ ተንተንተን ተልእኾኻስ ከም ዝፈፀምካስ ክተረክብ ክትክእል ኣለካ ፀብፃብ። እዚኣ ተዘይጌርካስ ከምዚ ቀይዲ በተኽ ኮይንካ ኣለኻ ማለት እዩ። ቀይዲ በተኽ ኮይንካ ኣለኻ። ሕጂ እዚ ወዲ ከምዚኣ እውን ኣይዓበየን፣ ከምዚኣ ኣይዓበየን። ሕጂ እታ በቃ ምፅእ ኢሉ ካብታ ዓዲ ምፅእ ኢሉ ናብዛ ከተማ ምፅእ ኢሉ ኣብዚኣ ፈተሪኖ ኮይኑ ገለ ገይሩ ገለ ገይሩ ሓደ ንዓስመራ ኣስመራ ኢልካ ነዛ ባስ ምልኣያ ኢሉ ቅርሺ ዲ 2 ቅርሺ ሂቦ ናይ ድራሩ ዲ ናይ ምስሑ ከምኣ እንዳገበረ በቲኣ እናበለ ገለ ዓብዩ። ክሳብ ሕጂ ግን ፈተሪኖ እዩ ዘሎ። ክሳብ ሕጂ እዩ ፈተሪኖ ዘሎ። ዝሕዝን ክሳብ ሕጂ እዩ ፈተሪኖ ዘሎ። ከም ዝበልካ ፌኮ ገይሩ መፅዩ ኣብዚ 2016 ግን እዚ ናይ ሽፍታ ፖለቲካ ምስ መፀ ነታ ፌኮ ደርቢ መሺጥዋ ፀጉሩ መሺጡ ፀጉሩ በቃ ፈቆዶ ዓድታት እንዳኸደ እንዳተሰኣለ ገለመለ ገለመለ ካብ ፓልቶክ ምሉእ ለይቲ ኣብ ፓልቶክ እንዳሓደረ ገለመለ ኣቦይ ዓሶ እንቋዕ ቀትሎ ነይርዋ ገለመለ ገለ ኢሉ ከም ክስታይ ተራእዩ ከም ሓደ ኣክቲቪስት ተራእዩ። ሕጂ እቲኣ ናይ ፈተሪኖ ጠባይ፣ እታ ተዓባቢኡ፣ እታ ገለ፣ ኩሉ ግዜ ጸረ ውዳበ እዩ። ኩሉ ግዜ ተወዲብካ። ፖለቲካ ሲ ከምዚ ሕጂ ንሕናስ እንታይ ኢና ንደሊ ዘለና? ናሲ ንሕና ሕቶስ ከመይ ጌርና ጽሩይ ማይ ንሰቲ? ከመይ ጌርና ደቅና ኣብ ኤርትራ ክንዕቢ ንኽእል? ከመይ ስርዓተ ትምህርትናስ ከመይ ክኸውን ዘለዎ? እንታይ ዓይነት ስርዓት ክህልወና ኣለዎ ኣብ ኤርትራ? ከመይ ኢና ኢና ኣብ ዓድና ደቅናን ደቂ ደቅናን ንርኢ? ከመይ ኢና ኢና ጽሩይ ኣየር ነስተንፍስ? ገለ ኢና ክንሕቶ። ሕጂ ንሱ ብዛዕባ እዚ ሕቶ የብሉን። ንሱ እታ ጣቕዒት፣ እታ ፋጻ፣ እታ ገለ ጥራይ እያ ተድልዮ። ሕጂ እዚኣ ኸዓ ከይዳ ከይዳ ትወድቕ እያ። ሕጂ ንዓ እዚ ቁኑዕ ኣይኮነን ዝካይዳ፣ ክልክመካ ኢኻ። ሕጂ ንሱ በቃ እታ ናይ ፈተሪኖ ከምታ ኣብ ኤርትራ ከሎ ንዓ እዚኣ ባስ ኣስመራ ኣስመራ ኢልካ ምልኣያ ኢሎም ቅርሺ ሂቦሞ ዝመልኣ ዝነበረ። ሕጂ እዚኣ ምስ መጸ ኸዓ እታ ናይ ፈተሪኖ ስራሕ ንዓ ኣብዚኣ ዩቲዩብ ሎማዓንቲ ዛዕባ ሎሚ ኢልካ ተዛረብ፣ ክንከፍለካ ኢና ገንዘብ ብልዎ። ዛዕባ ሎሚ ኢሉ መጺኡ ይህውትት። ንባዕሉ ሃውቲቱ ሕጂ ንሱ ጥራሕ ኣይኮነን ነብሱ ገጊዋ። ዋላ ነቶም ካልኦት ሰባት ነብሶም ኣጋጊዎም ጸኒሑ። ዋላ ንካልኦት ሰባት ነብሶም ኣጋጊዩ ገለመለ በቃ መንግስቲ ኢና፣ ንሕና እኮ መንግስቲ ኢና ክብል ጀሚሩ። ሕጂ ኣብ ደገ ንሕና እኮ መንግስቲ ኢና ኮይና፣ ንሕና እኮ ዋላ ሓደ ኩነታት ናይ ምርዳእ ክእለት የብሉን። ሃካይ እዩ። ልዕሊ ዝኾነ ከዓ ምልክታት ርእዩ ይኮነን ክሳይ ዝገብር። ሕጂ ኣረግቶት ኣንስቲ ዓዲ እንግሊዝ ወፂኦም ሰላማዊ ሰልፊ እንተገብረ እንዳልካስ መንግስቲ ኢና ኣይኮንካን ትብል። እዚኦም ስለምንታይ መፅኦም? መን እዩ ዘሎ? ነዚአን ከምዚ ንክኾናስ መን እዩ ከምዚ ገይሩ ኢልካ ኢኻ ትሓትት። ሕጂ ንሱ ግን በቃ እዚአን ገረና ኣለና ኢሉ፣ መንግስቲ ኢና ገለ ክብል ጀሚሩ። ሕጂ መንግስቲ እንታይ እዩ? መንግስቲ እኮ ውልቀ ሰብ ኣይኮነን። መንግስቲ ትካላት እዮም። እንታይ እዮም ዘለውና መንግስቲ ኮይንና ንሕና? እንታይ እዩ ዘለዎ? እንታይ እዩ ሃኒፁ? ኣብዚስ እንታይ ስለ ዝገበረ እዩ መንግስቲ ኮይኑ ብደገ? ሽዑ መንግስቲ ኢና ክብል ፀኒሑ ጎፋውንድሚ ክልምን ይፀንሓካ። ተረዲኻኒ? መንግስቲ ኢና ክብል ፀኒሑስ ጎፋውንድሚ ክልምን ይፀንሓካ። መንግስቲ ኢና ክብል ፀኒሑስ ንመንግስትኩም ኪዱ ሕተቱ። ተመሊስካ ንመንግስትኩም ኪዱ ሕተቱ ከዓ ይብል። ሕጂ መንግስቲ እንድሕር ኮንካ፣ ኣነ እኮ መንግስትኩም ኣይኮንኩን ገለመለ ኢልካ ይዛረብ። መንግስቲ እንድሕር ኮንካ ትሕተት ጥራይ እኮ ኣይኮንካን። ትውስን ዋላ እኮ ኢኻ። ትፍጽም ዋላ ኢኻ። ትሕተት ጥራይ ኣይኮንካን። ዋላ ክትፍጽም እውን ኣለካ። ሕጂ ኩላ እታ በታ ናይታ ምስ ተዓሰበ ሰራሕተኛ ናይ ዩቲዩበራት ምስ ኮነ ሕጂ ዝብሎን ዝገብሮን ገለን ጠፊእዎ። ሕጂ ከምቲ ወዲ ማኢል ዝበሎ እዚ ጆሃር ወያነ እዩ ጸላኢኹም ኢሉ ነዘን ኣዴታት ኦሮሞ ክንደይ ደቀን ይስኢንወን። ሓር ግን እቶም ተወዲቦም ዝነበሩ ኣብይ፣ በቃ ኣብይ ውዳበ ከመይ ከም ዝሰርሕ ይፈልጥ እዩ። ወተሃደር እዩ ነይሩ። ኣብ ኢትዮጵያ እውን ኣብቲ ናይ ሃገራዊ ድሕነት ትካል ኣብኡ እዩ ኣባል ነይሩ። ሕጂ ውዳበ ከመይ ይሰርሕ ገለመለ ኩሉ እዩ ዝፈልጥ። ሕጂ እሳ ስለ ዝፈልጥ ውዳበ ከም ዝሰርሕ ፈሊጡ ስልጣን ምስ ተቆጻጸረ ኣሲርዎ። ንሱ ግን ነዘን ኩለን ኣዴታት ኦሮሞ ደቀን ኣስኢንወን ኣብ መወዳእታ ንባዕሉ እዩ እንታይ ገይሩ? ንባዕሉ በይ ከም ዘሎ ይፍለጥን። ጭሕሙ ክሰድድ ኣይከኣለን ሕጂ ንባዕሉ። ተረዲኻኒ? እዚ ከዓ ረኣዮ። እዚ ከንቲባ ቆልቋል ከዓ በቃ ዝኾነ ውዳበ ከይፈጠረ፣ ዝኾነ ገለ ነገር ከይገበረ፣ ዝኾነ ነገር ከይገበረ በቃ ኣይትኸውንን እያ ኢሉ ክንደይ መንእሰያት ኣጥፊኡ። ክንደይ መንእሰያት ኣጥፊኡ። ክንደይ መንእሰያት ብሕጊ ክሕተቱ ገይሩ። ነዛ ኩላ ወዲ ሓረስታይ ፋሕፋሕ እቲ ኢላ። ሕጂ ነዚ ኩሉ ሰብ ፋሕፋሕ እቲኻ ክንደይ ስድራ ቤታት ኣዘኽቲምካ ገለ እንታይ ኣምፂኻ? ሕቶ ሕጂ እቲ መንእሰይ ስለ ዝረግአ፣ እቲ ስምዒት እንዳነፈሰ ስለ ዝመፀ ሕጂ ሕቶ ክመፅእ ምስ ጀመረ ሕጂ እንታይ ክገብር ጀሚሩ? ክሃድም። ክሃድም። ሕጂ ኣብዚ ብሩህ መጻኢ 4 ዓመት እዩ ገለ ኣቦ ወንበር ነይሩ። ዝኾነ ጸብጻብ ኣይረከቦምን። ኣብ ፈቐዶ ዓዲ እንዳኸደ ግን በቃ ንሓንሳብ ምስዞም ፈልሲ ይጽንበር፣ ንሓንሳብ ናብ ገለ ይኸይድ፣ ንሓንሳብ ናይ TMH ኣቦ ወንበር ብሩህ መጻኢ ተባሂሉ ናይዞም ህወሓት ፕሮፓጋንዲስት ኮይኑ ብዚ ደገ ገንዘቡ እንዳተኸፈለ ይዛረብ። ሕጂ እቲ ኩሉ ዝገብሮ ዝነበረ ሕጂ ሕቶ ክመጽእ እዩ። ክሕተት እዩ፣ ባህርያዊ እዩ። ናይ ብሩህ መጻኢ መርገጺ ድዩ ነይሩ? ሰራዊት ኤርትራ ጀኖሳይድ ፈጺሙ ኣብ ትግራይ ናይ ብሩህ መጻኢ መርገጺ ድዩ? ትግራይ ወያነ ንኣቢ ስሒቦም ስሒቦም ናብ ኲናት ዘእተውዎ ነቲ ኣብ ትግራይ ዝነበረ መንእሰይ ካብ ኦሮሞ፣ ካብ ዓዲ ኣምሓራ፣ ካብ ገለ ተሰጒጉ ምስ መጸ ስራሕ ክፈጥሩሉ ስለ ዘይክእሉ፣ ሓንቲ ስራሕ ክፈጥርዋ ዝኽእሉ ኲናት እያ። ኣብታ ኲናት እትዮም ኣጥፊኦሞ። እዚ ኸኣ በዚ ኮይኑ ነቲ ኲናት ይድግፍ ነይሩ። ሕጂ ሕቶ ክመጽእ እዩ። እዚኦም ኣይትኸውንን እያ ኢሉ ዘጥፍኦም መንእሰያት ስለምንታይ ኣጥፊእዎም? እዚ ኩሉ ኣብ ትግራይ ኣትዩ ሰራዊት ኤርትራ ጀኖሳይድ ፈፂሙ፣ ንሕና ነፀላ ዝገበርና TDF ኢና ዝብሎ ዝነበረ ክሕተተሉ እዩ። ናይ ብሩህ መፃኢ መርገፂ ድዩ ናይ ውልቁ መርገፂ? ሕጂ እዚ ሰብ እዚ ናይ ውልቁ ዝኩሉ ኣቦ ወንበር ተባሂሉ ገለ ብዘይ ብውልቁ ዝኸይድ ፀንሐ። ምክንያቱ ንሱ ካብታ ገዝኡ ዘምፅኣ፣ ካብታ ገዝኡ ሓንሳብ ወፂኡ ቀይዲ በተኽ ምስ ኮነ ውዳበ ከመይ ከም ዝኾነ ኣይርድኦ። ሕጂ ውዳበ ስለ ዘይርድኦ ነታ ባዕሉ ቀቲሉ ዘፋሕፋሕ ዘበላ ማሕበር ከዓ ሕጂ ኣዋጅ ነድሕና ከምዚ ንግበራ ገለ እዩ። ሕጂ ባዕሉ ዘይኮነን ቀቲልዋ ነዛ ማሕበር፣ ባዕሉ ዘይኮነን 4 ዓመት ዓዲ ዓዲ እንዳኸደ ነዛ ማሕበር ሕምስምስ ዘበላ ባዕሉ። ሕጂ ኣነ ዓወት ኣይገርመኒ ነይሩ፣ ካብ ሽዑ ሒዘ ኢና ንዛረብ ነርና። ኣብ ዝኾነ ዓዲ ስእሊ እዮም ዘፅንሕሉ፣ ናቱ ስእሊ ኣብ ዝኾነ ዓዲ ናይ ኣባ ኣንጦንዮስ ዝበሃሉ ፈላሲ ሰብኣይ ናቶም ስእሊ ገለ መለ እዮም ዘምፅዎ። ኣነስ ርግፀኛ እየ እዚ ቢንያም ግርማይ ክንዲ ናቱ ናይ ዋንጫ ስእሊ የብሉን ኣብ ገዝኡ፣ ክንዲ ናይ እዚ በየነ ቆልቋል የብሉ። እዚ በየነ ቆልቋል በቃ ስእሊ መሊኡ እዩ ገዝኡ። በቃ ኣብ ዝኾነ እዮም ዘፅንሕሉ። በቃ ኣብ ዝኾነ ቦታ እዩ ከዓ ዝኸይድ፣ ኣሸንዳ ኸይድ፣ ማሕበር ኸይድ፣ ዋላ ናይ ደቂ ኣንስትዮ 8 መጋቢት በቃ ዘይፈልጦ ይኸይድ። ሕጂ ባዕሉ ፅዒሩ፣ ባዕሉ ሰሪሑ፣ ባዕሉ ገለ ዘዳልዎ ዝኾነ ይኹን ነገር የብሉን። ሰባት ኣብ ዝሰርሕዎ ከይዱ ግን እንታይ ይገብር? በቃታ ተሳኢሉ ገለ ገይሩ ገለ ገይሩ ይመፅእ። ሕጂ ከይድካ ከይድካ እዚ ኣብ መወዳእታ ሰባት እናፈለጡካ እዮም ዝመፁ። ኩሉ ሰብ ፅሉል ኣይኮነን። ምናልባት ንስኻ ሲ ኣብ ሹቅ ስለ ዝዓበኻ፣ ፈተሪኖ ስለ ዝኾንካ ከደናግር እየ ገለ ክትብል ትኽእል ኢኻ። ግን ክሳብ ክንደይ ኢኻ ክተደናግር ትኽእል? ክሳብ ክንደይ ኢኻ ከምኡ ኮይንካ ክትከይድ ትኽእል? ሕጂ ሰባት እናፈለጥዎ ምስ መፁ ሕጂ ኣብኣ ክትቅፅላ ኢኻ ሲራኮ ዓርከይ፣ ክምለሰካ ሒዘያ ኣለኹ፣ ኣብኣ ሒዘካ ኣለኹ። ወዲ ማይል ናባኻ ክምለስ፣ ኣብታ ናይ ፓልቶክ ገለ በፂሕካ ነርካ። ቅድሚያ ግን እንታይ ክሓተካ ዘለ መስለካ፣ ናይዚ ኦሮሞ ኣምፂእካ ነርካ፣ ናይ ጆሃር መሓመድ፣ ከምኡ እውን እቲ ግብፃዊ ናይ ኮምፒውተር መሃንድስ ዝበልካዮ ፅቡቃት ኣብነታት ኣምፂእካ ነርካ። ኣበን ግን እንታይ ንክርዳእኪ ኢለ፣ እቲ ግብፃዊ ናይ ኮምፒውተር መሃንድስ እዩ ነይሩ፣ ዝኾነ ብዛዕባ ፖለቲካ ኣፍልጦ ኣይነበሮን። እቲ ብዓይኑ ዝረኣዮ ሕማቕ ነገር ከዓኒ ልቡ ስለ ዝተጎድአ ካብ ስምዒት ተበጊሱ ነቲ ክስታይ ነቲ ህዝባዊ ናዕቢ ከም ዘለዓዓለ እያ ክትገልፅ ጸኒሕካ። ምስኡ ተሓሒዝካ ናይዚ ኦሮሞ ከዓኒ እዚ ጆሃር መሓመድ ሕቶ ነይርዎ እዩ። እቲ ሕቶ ከዓ ናይ መሬት ሕቶ እዩ። እቶም ኦሮሞ ዓዲ ክህልዎም ኣለዎም። ወያነ ዝበሃል ከዓኒ ካብቲ ዓዲ ናይ ኦሮሞ ክወፅእ ኣለዎ ዝብል እዩ ነይሩ። እዚ እውን ተዓዊቱ እዩ። ዋላ ሕጂ ኣብ ስልጣን ደኣ ይሃሉ፣ ውዳበ ይነበሮን እቲ ሰብ ገለ ንበል እምበር፣ ዋላ ህይወት ናይ መንእሰያት ይውሰድ፣ ኣብ መስርሕ ግን ኣሎ እዩ። እቲ ናይ መሬት ሕቶኦም ሲ ክምልሱ እዮም፣ ኣብ ዝተናውሐ ግዜ ክምልሱ እዮም። እቲ ቃልሲ ቀፃሊ እዩ ዘሎ። ዋላ ጆሃር መሓመድ ብሰንኪ ሕመቑ ዋላ ይተኣለ፣ እቲ ሓሳብ ናይቲ ሕብረተሰብ ኦሮሞ ግን ኣሎ ክብለካ ኢለ። በንጻሩ ኣብዚ ናይ ውፉይ ክትመጽእ ከለኻ ፖለቲከኛ እዩ ዝብል፣ ኣብዚ ኤውሮጳ እዩ ዝቕመጥ። ነቲ መንእሰይ ህይወቱ ጥራይ ዘይኮነ ዋላ ገንዘቡ እዩ እውን ንኸጥፍእ ዝገብሮ ዘሎ። ሕጂ ጽባሕ ንግሆሲ ኣይፈለጥኩን ኣነ ተጋግየ ክትብል ትኽእል ዲኻ? ከምዚ ናይ ኮምፒውተር መሃንድስ ዝኾነ ሕቶ ዘይብልካ ኸኒ ኣብ ከምዚ ዓይነት ጸወታ ይእቶ ድዩ? ንዓይ ምስታ ዓንተወይ ዝኸለፍኩ ሃታ ሓይዝካ ስታይ ትገብረለይ። ያ። ሕጂ እዚ ናይ ከንቲባ ቆልቋልሲ ሲራክ ጽቡቅ ገይሩ ኣማጻጽኡ ገሊጽዎ። ማለትሲ እቲ ሰብ ካብ 2000 እዚ ናይ ፖለቲካ ናይ ኤርትራ ሲ እቲ ቅድሚኡ ዝነበረ እንድዩ። ሕጂ እዚ ናይ ዓለም ፖለቲካስ እቲ ናይ ኣብ ኣሜሪካ ዝካየድ ሲ ዓቢ ጽልዋ እዩ ዘለዎ። ሕጂ ምሽ እዚ እቲ ናይ ጎስጓስ እዚ ኣክቲቪዝም ሲ ኣብ ማሕበራዊ ሜድያስ ኦባማ ምሽ ኣብ ናቱ ካምፔይን ተጠቒሙሉ። እዚኦም ምዕራብ ከዓ ኣብቲ ነዞም ናቶም ውልቀ መለኽቲ ኣብ ምእላይ ተጠቒሞምሉ ገለ። ሕጂ እዚ ናይ ኤርትራ ኣክቲቪስት ወይ ድማ ዝኾነ ሰብ ዝዛረብ ዝነበረ መፂኡ ኣብ ፓልቶክ እንታይ እዩ ዝብል ነይሩ መሲልካ? ሪጅም ቸንጅ ይብል፣ እዚ ግራስሩት ሙቭመንት ገለ ዝብሉ ቃላት ናይ እንግሊሽ ሓረጋት ኣብቲ ፓልቶክ ኣዝዮም ይስምዑ ነይሮም። ሕጂ እዚ በየነ ቆልቋል ውፉይ ትብል ኔክኔም ሒዙ መፂኡ ኣብ ፓልቶክ ኣብ ስመራ 4 ምስ መርከብ ኣዝዩ በቃ ለይትን መዓልቲ እንታይ እዩ ዝገብር ነይሩ ሽዑ እንድዒ ንግሆ ብኣ ገዲፍካዮ ከይድካ ኣይተ ሰዓት 4 ብኣ እንድሕሪ ተመሊስካ ካብ ስራሕ እንድሕሪ ከፊትካዮ ወይ ካብ ትምህርቲ ኣብኣ ይፀንሓካ፣ ኣብኣ ይፀንሓካ። ግራስሩት ሙቭመንት ክብል ንግሆ ገዲፍካዮ ግራስሩት ሙቭመንት ክብል ምሸት ይፀንሓካ። ዋ ግራስሩት ሙቭመንት እንታይ እዩ ብትግርኛ ወይ ትሕዝትኡ ዕሙቕ ዝበለ እንታይ እዩ? ሬጂም ቸንጅ እንታይ እዩ ትሕዝትኡ? ግዜ የብሉን ንክምሃር፣ ዝመሃር ዓይነት ሰብ ኣይኮነን ትመዛዝዎ። ሕጂ ከምዚ ኢሉ ኣብኡ እንዳወዓለ ከሎ ናይቲ ሓደ ዘረባ ይሰምዕ፣ ናይቲ ሓደ ሓንቲ ቃል ይመፅእ ገለ። ነሱ እቲ ፓልቶክ ናይ ምንታይ ነይሩ? ብሓፈሻ ናይ ዓዲ ውዒል ሰባት እዩ ነይሩ። ዓዲ ውዒል ሰባት ነናቶም ገዛ ገዛ እዮም ዝብልዎ። ገዛ ከፊቶም ዝመፅእ እስኻ መፂኻ ትዛረብ፣ ኣነ መፂአ ይዛረብ፣ ኣብ ስራሕ ኮይንካ ዝኾነ ሰብ ይዛረብ፣ ዝመፃልካ ኢኻ ትዛረብ። እንግሊሽ ትዛረብ፣ ዓረብ፣ ዝኾነ እንዳእተኻ ዝመሰለካ ትዛረበሉ ዓይነት ስታይል፣ ዝኾነ ኣጀንዳ ዘለዎ ኣይኮነን። ሕጂ ኣብኡ ግን እንታይ ተፈጢሩ? እዚ ስምዒት ዝፈጥር ናይ ግዳይነት ነገራት፣ እዚ መሽሙ ንመሽሙ ቀተሎ፣ ገለ ገበሮ ገለ ገበሮ ዝብል እዚ ናይ ግዳይነት ስምዒት፣ ነቲ ሰብሲ ብስምዒት ብፅልኢ ብገለ ከምዝሳይ ቅርሕንቲ ከም ዝፈጥር ከም ዝተፋነን ገይሮም ብኣውራጃ ብገለ ደቂ መሽሙ ከምዚ ቀቲሎሞ፣ ብኻራ ቀቲሎሞ። ሕጂ ነቲ ቅትለት ክነግሩኻ ከለዉ እቲ ሰብ ብገዞሞ ገይሮም መጀመርታ ፅፍሪ ቆሪፆም ድሓር ገለ ገይሮም እዩ ዝብለካ። እሱ ሒዙ ድዩ ነይሩ ዋላ ካልእ ሰብ እዩ ንሱ ከምኡ ቆርፅ ነይሩ እንድዒ ኣዛናትዋ። ሕጂ እቲ ሰብ ሕቶ ምሕታት ምስ ገደፍናዮ ኢና ሕጂ ከም ሕብረተሰብ ሲ ኣብዚ ኢና ንሕና ተጠቒዕና። እዚ ዝነግረኒ ዘሎ ሰብስ ካብ ምንታይ እንታይ ደልዩ እዩ ዝነግረኒ ዘሎ እዚ ዛንታ እዚ? ስለምንታይ ሕጂ ይነግረኒ ኣሎ? እዚ ዝብለኒ ዘሎ ኸ ማዕረ ክንደይ እዩ ሓቂ? ህይወት ሰብ ኣገዳስነቱ እዚ ሰባት እዮም እቶም ምንዋር ማለት እዩ። ነቲ እዚ ሓሶት ፀለመ እዚ ወረ ኸ ወረ ሕጂ ምሻለካ ኢሳያስ መይቱ ይብሉኻ። እዚ ፊሊጶስ ከምዚ ዝበለት ሰበይቲ ኣላቶ፣ ሄለን መለስ ክንዲዚኦም ሰብኡት እዮም፣ ሰብኡታ ክንዲዚኦም ሰብኡት እዮም፣ 60 ሰብኡት በፂሓ ዶ 70 ሰብኡት በፂሓ። እዋ እዚ ሕጂ እንታይ እዩ ዝጠቅም? እንታይ እዩ እቲ ፋይዳ? ከም ሕብረተሰብ ሲ በቲ ብፅልኢ ገይሮም ከለዉ እንታይ እዩ እቲ ፋይዳ ከይበልካ ሕጂ እዚ ናይ እዚ ውፉይ እንታይ እዩ ዝመፅኦ ዝረክብ ሽዑ እዚ ናይ ሽፍታ ፖለቲካ ዝብል እዚ መን እዩ ሽሙ? እዚ በረኸት ደሳለ በረኸት እንታይ ይብል? ህዝባዊ ግንባር ሽፍታ እዩ ነይሩ፣ ሽፍታ እዩ ነይሩ እዩ ዝብል። ሕጂ ሽፍታ እዩ ነይሩ ንዓይ ሕጂ ንሱ እንታይ እዩ ዝብል? ዳርጋ ናይ ደሳለ በረኸት ኣርዮም ስለ ዘዕበዮ ሸፊቶም ስለ ዘዕበይዎ ኣይፀገበን። ከምዚ ቀርዒዶ ሂቦምኒ ገለ ሂቦምኒ ኢልካ ምሻሎ በቃ ስድራኻ እንድሕሪ ሽሮ ጥራይ ዝቕርቡልካ ኮይኖም ምስ ተጭበርብር ከምኡ እዩ ናይ ደሳለ በረኸት። እሶም እዮም ኣዕብዮሞ። ናይ ሳሕል ኣዝማሪኖ እዩ ንሱ። ድሓር ኣቡ ዘይዕበዮ ኣቡ ወሊዱ እኳ ዘይዕበዮ ሲ ነብኡ ገዓት ብልቱ ከማን ቀርበሉ ዘይከኣለ ነብኡ ዘይከሰሰ ሲ ኣብቲ በረኻ ከይዶም ተራፂሞም ካላት ፈጢሮም ገለ ቀርዒዶ የብልዕዎ ገለ የብልዕዎ ሲ ዕብዮሞ በር ምመተ ነሩ ኖ። ሕጂ ክንዲ ዘኽብሮም ሲ እንታይ ይገብር? ኣቦኻ ዘይዕበየካ ሲ ኣቦኻ ከምዚ ካብ ግራት ኣቡ ዓፂዶም ወሲዶምለይ ኣብ ግራትናስ ዓፂዶም ኣቦይ ዘርኦስ ወሲዶም ተኮይኑስ ኦኬ። እዚ ግን ኣቦኡ ከዕብዮ ኣይከኣለን እኮ። ሕጂ ኣቦኡ ከዕብዮ ዘይከኣለስ ቅርዒዶ ኣብሊዖምኒ ከምዚ ገይሮምኒ። ቅርዒዶ ከማን ንሱ ረኺብዎ። ኣቦኡ ግን ቅርዒዶ ክቅርበሉ ይከኣለን፣ ሓምሊ እውን ክቅርበሉ ይከኣለን። ካብ ግራት ካብ ሓምሊ ዓለም ካብ ግራት ከደና ከይዱ ዓፂዱ ምፅኡስ ከብልዖ ይከኣለን። That's why እንዲ ከይዱ ናብ ስለዚ እንዲዮም ወሲዶሞ ሻዕብያ ወሲዶሞ እምበር ምመተ እኮ ኣይምሃለዎን። ሕጂ እዚ ብሂወት ኣይምሃለዎን። ሕጂ ክመፀካ ናብታ እዚኣ ሕጂ እንታይ ፈጢራ መሲልካ? እዛ ናይ ሽፍታ ፖለቲካ ህዝባዊ ግንባር ሽፍታ እዩ ሽፍታ እዩ ትብል። ሕጂ እቲ ሰብ ናብ ሽፍታ እዩ ነታ ሽፍታ እዩ ክገዝኣ ገሊኡ ሰብ ክገዝኣ ዝኸኣለ። እዚ በዓል ፈሮ 12 ዶ ገለ ዝበሃሉ ሓጎስ ዝበሃል ሰብኣይ ዶ መፂኦም ብዛዕባ ቅትለት ብዛዕባ ክስቶ ንክስቶ ቆተሎ። ሕጂ ከም ዝወለዱ እዮም ዝነግሩኻ። ከምዚ ፊደል መኮነን ዝበሃል ምሽ ኣሎ፣ ሓንቲ ዓዲ ንሓንቲ ዓዲ ወሊዳታ ኣዝማድ እዮም ደቂ ሓጎታት እዮም እንዳበለ ዝነግረካ። ልክዕ ከምኡ ገይሮም ነቲ ናይ ቅትለት ዛንታ ፈጢሮም። ሕጂ እዚኦም ሽፍታ ህዝባዊ ግንባር ሽፍታ እዩ ዝብሉ ሸውዓተ ሸሞንተ ሰብኡት በየነ ቆልቋል ዘለዎም እዚ ከንቲባ ቆልቋል ዘለዎም ማሕበር ፈጢሮም ወይ ዕቁብ ፈጢሮም፣ ብሩህ መጻኢ ትበሃል ዕቁብ። ዝኾነ ፖለቲካዊ ኣጀንዳ የብላ፣ ዝኾነ ሕቶ የብላ፣ ገለ የብላ፣ ዕቁብ ተመስሪታ። ሕጂ ኣብዛ ዕቁብ፣ ነዛ ዕቁብ እዚኣ እዚ መሓሪ ተስፋንኪኤል ዝበሃል እንታይ እዩ ክህባ ፍትን ነይሩ መሲልካ? ዕላማ ክህባ፣ ቅርፂ ክገብረላ፣ ውሽጣዊ ዓንዲ ሕጊ ዶ ገለ ዝብልዎ፣ ሕጂ ክሳብ ሎም ውሽጣዊ ዓንዲ ሕጊ ዝብልዎ እዚ፣ መን ሽሙ እዚ ወዲ ተስፋንኪኤል እዚ መን ይኽብለካ ፀኒሐ ሽሙ? መሓሪ። መሓሪ ተስፋንኪኤል ሽዑ ዝጀመሮ እዩ። መሓሪ ተስፋንኪኤል ምስቲ መሳል ምስኡ ከይዱ ዝነበረ ብትግራይ ምስ ተባኣሰ፣ እቲ መሓሪ ተስፋንኪኤል ናይ ብሓቂ ወዲ ሓረስታይ፣ ናይ ብሓቂ ሓረስታይ እዩ። ናይ ብሓቂ ሓረስታይ። እዚ በዓል መሓሪ ተስፋንኪኤል ሲ ናይ ሓረስታይ ባህሪ ዝኾነ ሰብ ክሪኦ ይኽእል እዩ፣ ናይ ሓረስታይ ባህሪ ኣለዎ። ንዓኣ ኸዓ ዕላማ ክህባ፣ ብሓፈሻ ሲ ትካል ክገብራ እዩ ዝፅዕር ነይሩ። ትካል ክገብራ ይሰርሕ ነይሩ። እዚ ሰብ እዚ ግን ትካል ከይኮነት ከላ እዛ ብሩህ መጻኢ ዝተሰምየት ዕቁብ ዶ ክንብላ ዋላ ደሓን ማሕበር ዋላ በላ፣ ካብዚኦም ክልቲኦም ሰባት ናቶም ባእሲ ንዕኡ እዚ ከምዚ ዝመሰለ እንግሊሽ ኣዳባሊቑ ዝዛረብ ሰብ፣ ቋንቋ ዘይክእል ሰብ ረኺቦም። ሕጂ ናይ ውፉይ ገሊኦም ሰባት እንታይ ይብሉኻ እዮም? ውፉይ ይኽእል እዩ ሓደ እንዲ ውፉይ ሲ ቋንቋ እዚ ቋንቋ ሲ ናይ ምዝራብ ክእለት ኣለዎ። ሕጂ ናይ ምዝራብ ክእለት ዘለዎ ሰብ ንኽትርድኦ ሽግር የብልካን። እዚ መን እዩ ሓረስታይ ዝበሃል ሰብኣይ በቃ ሰዓት ሙሉእ ክሰምዒካዮ በቃ ኩሉ መልእኽቱ ብንጹር ክሰምዖ ትኽእል ኢኻ። እሱ ናይ ትግርኛ ናይ ምዝራብ ክእለቱ ብጣዕሚ ንጹር። ውፉይ ግን ሰዓትን ገለን ዋላ 3 ሰዓት ሰሚዕካዮ ዋላ ሓንቲ ኣይትሕዝን ኢኻ። ሪጅም ቸንጅ ይብለካ፣ ኢንተግሬሽን ይብለካ፣ ግራስሩት ሙቭመንት ይብለካ፣ ገለ ይብለካ። እዚኦም ቃላት ከ ኣብ ዘዘይቦትኦም እዩ ዘእትዎም። ብዛዕባ ፊሊጶስ ውሽማ ኣላቶ ገለ ክነግረካ ጸኒሑስ ግራስሩት ሙቭመንት ይብለካ። ከመይ ኢሉ እዩ ምስኡ ዝኸይድ እዚ? ወይ ኢንተግሬሽን ይብለካ። ላስ ምስተር ወሻሽማታት ዲና ኢንተግሬሽን ክንገብር ገለ። ሕጂ ኣይርዳእካን እዩ። ግን ከየረዳእካስ ስምዒትካ በቲ ዝነግረካ ወረ፣ በቲ ዝነግረካ ሒሜታ ንስኻ ምስ ናይ ፊሊጶስ ድዩ ናይቶም ኣብቲ ውሽጢ ኤርትራ ዘለዉ፣ ኣብ ውሽጢ ኤርትራ ዘለዉ ዝኾነ ዋላ ነቲ ህዝቢ ከም ዝጸልኦ እዩ ገይሩ። እዚ ኣብዚ ደገ ዘለዉ ወዲ ሓረስታይ ሲ ነዲኡ ይጸልኣ፣ ንሓወቡኡ ንገለ እዩ ከም ዝጸልኦም ገይሮም። በዓል እዚ ከንቲባ ቆልቋል። ሕጂ ከምዚ ኢሉ ምስ መጸ እዚ ሰብ ዕድለኛ ዘይገብሮ፣ ክሳብ ሕጂ ክጸንሕ ዝገበሮ ከማን ዋላ ዕድለኛ ድና ክንብሎ እንድዒ። ኲናት ትግራይ መጺዎ፣ መዓት ሽግር፣ እቲ ሕብረተሰብ ሲ ኮፍ ኢልና፣ እዚ ወዲ ሓረስታይ ሲ ኮፍ ኢሉ ክሓስበሉ ዝኽእል ግዜ ክሳብ እዚኣ ስታይ ኣይመጸትን። እዚ ኲናት ትግራይ ሓሊፉ ኸዓ ሕጂስ ክዕርፍ እዩ እንዳተባሃለ ኸዓ እዚ ናይ ብርጌድ ንሓመዱ ጉዳይ ከዓ መጺኡ። ኣብዚ ኸዓ ረዮ ኣብ ፈልሲ ኢሉ ይኸይድ። ፈልሲ ተተመስሪታ ኣብ ፈልሲ ከይዱ ዋና ክኸውን ይደሊ። እዚኦም ይኣክል ዝብሉ ነይሮም፣ ኣብ ይኣክል ከይዱ ኣብታ ብሩህ መጻስ ዋላ ሓንቲ ሰሪሑ ይፈልጥን እዩ። እዚ ብርጌድ ንሓመዱ ተባሂሉ ኸዓ ኣብታ ብርጌድ ንሓመዱ ከይዱ ኸዓ ስታይ። ሕጂ ኣብቲ ብርጌድ ንሓመዱ ምኻዱ ገለ ኣይኮነን ጸገም። ሕጂ እንታይ ኢልና ነርና? ኣብ ግብፅን ኣብ ስታይንሲ እቲኦም ዝነኛታት ኣክቲቪስትስ እንታይ ፈጢሮም? ዋጋ ከፊሎም ነቲ ህዝቢ ምሽ? ካብቲ ሕቶ ግን ኣምሊጦም ድዮም? ሕጂ እዚ ኣይትኸውን ኢና እንዳበለ ኣብ እስራኤል ህይወት 11 ሰባት በቲ ቅድሚ ወርሒ፣ ቅድሚ ኣዋርሕ ዝነበረ ጸብጻብ ዝህብዎ ዝነበሩ፣ ሕጂ ክንደይ በጺሖም ዝገይርዋ ኣሎ። ኣብ ኤሮጳ ብልክዕ ቁጽሮም ዘይተፈልጠ እሱራት፣ ኣብ እንግሊዝ ባዕሎም ዝነብሩ 85 ኣብ ቤት ፍርዲ ዝመላለሱ ሰባት፣ እቲ ኣብ መሳርሒ ዝተጠቐሙሉ ሃንስ ጸሊም ኣብ ቤት ማእሰርቲ፣ እዚ ኩሉ ዋጋሲ ንምንታይ ዕላማ እዩ? ንምንታይ ዕላማ? ንምንታይ? እዚኦም ሕቶታት ሕጂ ክምለስ ክኽእል ኣሎ። እዚ ሕጂ፣ እዚ እንታይ እዩ ግዜ ሕጂ፣ እዚ ከንቲባ ቆልቃል ወዲቑ ንብሎ ሕጂ፣ እቲ ሕጂ ናይ ሓጢኣት ዝዓጽደሉ ግዜ በጺሑ ኣሎ። ሓጢኣቱ ዝዓጽደሉ። Thank you. Thank you. ኣብኣ ጠው ከብለካ እሞ ወዲ ማይ፣ ካብ ምንታይ ተበጊስኩም ኢኹም ወዲቑ ትብሉ ዘለኹም? ኣብኣ ክስታይ ክንገብር ኢና። ሲራ እኮ ናብኣ ክመጽእ ሓቢቢ። እንታይ ኢልካ ነርካ? ጽቡቕቲ ነገር ሲ ሓንቲ ናይ ብዛዕባ ውዳበ ኣልዒልካ ነርካ። ኣብቲ ስድራ ቤት ሲ ካብ ምንጪ ናይ ውዳበ ምዃና፣ ውፉይት ቀንዲ ሽግሩ ከዓኒ ኣብታ ስድራ ቤት እውን ተወዲቡ ክሰርሕ ዘይምኽኣል ኢልካ ነርካ። ብተደጋጋሚ ውፉይ ዝብላ ቃል እንታይ ኣላ? ውድባት ኣየድልያናን እየን። ከም ባህሪ ትሪኦ ኣብዚ መንእሰይ ኣብዚ ደገ ዘሎ ከዓ ንውዳበ ከም ባርነት ክሪኦ ከሎ ንፋሉልነት ከዓ ከም ናፅነት ይሪኦ። ግን ውፉይ ዝኾነ ሕቶ ኣብ ትሓተሉ ግዜ ሕቶ ክምልስ ፍቓደኛ ኣብ ዘይኮነሉ ግዜ ኣነስ እየ ብዓቕሚ እየ ዝቃለስ ዘለኹ፣ ዝኾነ ደሞዝ ዝኸፍለኒ ሰብ የብለይ። ሕጂ እቲ ናተይ ቃልሲ እንተ ዘይማሚኡኩም ሲ እንታይ ምሳይ ዘዛርብ ኣለኩም? ናትኩም ቃልሲ ዘይትምስርቱ ይብል እዩ። ግዜኣ ከዓ ነቶም መንእሰያት ከም መደናገሪት ኮይና እያ ትርዳና እዩ። ካብቲ ዓንተቦይ ዝቆረፅኩኻ ነዚአን ጥቕልል ኣቢልካ ትንክፍክፍ ተተብላ ነርካ። ፅቡቅ። እዎ፣ ሕጂ እንታይ መሲልካ? ንሕና እንታይ ኢና ንብል ዘለና? ውዳቤ ዘገድሰናስ ኣብ ኤርትራ ሲ ሓደ ናይ ስርዓት ለውጢ ኢና ክንገብር ንደሊ ዘለና። ሕጂ ናይ ስርዓት ለውጥን ናይ መንግስቲ ለውጥን ይፈላለዩ። መንግስቲ እንድሕር ክትቅይር ደሊኻ እቲ መራሕ መንግስትን እቶም ሚኒስተራትን ኢኻ ክትቅይር ደሊኻ ዘለኻ። እዚ ብናዕቢ ብገለ ኣብ ውሽጢ ኤርትራ ዝነብሩ ሰባት ዝገብርዎ። ስርዓት ግን ሓደ ቅርፂ ኢኻ፣ ሓደ ሲስተም ኢኻ ክትቅይር ደሊኻ ዘለኻ። ሕጂ ከምቲ ወዲ ማኢል ክብሎ ዝፀንሐ፣ ሕጂ እዚ ወዲ ካብ ኣተዓባቢኡ ኣብቲ ክንዲ ሰብ ኮይኑ ሲ ንኣብነት ኣብ ዓድና ሲ ፈተሪኖ ክትከውን፣ ጫማ ክትውልውል፣ ዋላ ስራሕ ይኹን ግን ነቲ ስራሕ ኣይኮንኩን ኣነ ጌጋ ዝብለካ ዘለኹ። እንታይ እዩ ግን ግራት ዘይብልካ ክትኮን ኣለካ። ሕጂ ንኣብነት እዞም ጀበርቲ ምሽ ሳርቶ ገለመለ ገለ ይሰርሑ፣ ንምንታይ እዮም ከምኡ ዝሰርሑ? ግራት ስለ ዘይብሎም ዝሕረስ እዩ። መሬት የብሎምን። መሬት ተዘይብልካ ኣብ ከምኡ ትኸይድ። መሬት እንተለካ ግን ናብኡ እንተኸይድካ ቀይዲ በተኽ ወዲ ሰበይቲ ኮንካ ማለት። በቲ ናይቲ ሕብረተሰብና ጃት ከምኡ እዩ። ኣብ ዓድና ሲ ዋላ ኣቦኻስ ይምት ይሃሉ ኣብዑር እንድሕር ገዲፉልካስ ብኦም ኢኻ ትኸይድ። ሓደ ዋላ እንተኾኑ ኣላፊንካ ድዩ ገለገርካ ድዩ ገለገርካ ኢኻ። ሕጂ ሓወይ ዓብዪ ሓወይ ኣለና። 98 ክተት ምስ ኮነ ኣቦይን ንእሽተይ ኣላ ሓወቦይን ምስ ከተቱ ክሳብ 2003 2004 ተጣይሶም ዝመፁ ሲ ኣሕዋቱን ደቂ ሓወቦኡን ምስ ትምህርቱ እሞ እንዳሓረሰስ ይኣልያ ነይሩ። እታ ገዛ እታ ዲስፕሊን እታ ስርዓት እታ ገለስ ከም ዘላታ ረዲኻን ኣቦ ኮይኑ ማለት እዩ። ወቲ ውዳበ ቀፂልዋ። እዎ፣ ከምኣ ገይሩ ይኣሊ ነይሩ። ምስ ትምህርቱ እየ ዝብለካ ዘለኹ። ሓደ ግዜ ናይ ምሸት ተኮይኑ ትምህርቲ ናይ ንግሆ ሓርስ፣ ናይ ንግሆ እንተኮይኑ ትምህርቲ ናይ ምሸት ሓርስ። እሞ ኣሕዋቱን ደቂ ሓወቡን እየ ዝብለካ ዘለኹ። ተረዲኻኒ? ሕጂ ከምኣ ገይሩ ነታ ገዛ እንታይ ገይርዋ? ምክንያቱስ ንሶም ኣብዑር ስለ ዝነበሩ ናብቲ ገዛስ ንሶም ምኽታቶም ሲ ጾምናስ ኣይሓደርና። ወላ ሓንቲ ፀገም ኣይነበረና። ሕጂ ከምዚ ገይሩ ንዝኸይድ ሰብ ኣብ ወሳኒ ነገራት ከመይ ጌርካ እዮም ዝስርሑ? ከመይ ጌርካ ኢኻ መራሒ ትኸውን? ከመይ ኢልካ ኣቦ ትኸውን? ኩሉ ነገር ክርድኦ ይኽእል እዩ። እዚ ግን ከምኡ ድሕረ ባይታ ኣይነበሮን። በጋጣሚ ሲ እቲ ናቱ ድሕረ ባይታስ ትምነዮ ድሕረ ባይታ ኣይኮነን። ዕድላት ከለዎ መሪፅዎ እዩ። ግን ንሱ መሪፅዎ እዩ፣ መሪፅዎ እዩ። በቃ እቲ ከምኡ ምዃን ኣዝማሪኖ ክኸውን ገለመለ መሪፅዎ እዩ፣ ባዕሉ እዩ ከምኡ ኮይኑ። ሕጂ ከምኡ ኮይኑ መፂኡ ከዓ ኣብዛ ፖለቲካ ከምዛ ወዲ ማኢል ዝበላ ምስ መፀ ከዓ ልክዕ ከምታ ኣብታ ንኣብነት ፈተሪኖ ክሰርሕ ውዕል ሎሚ ገለ ክገብር ፀንሕ ገለ ልክዕ ኣብዚኣ ከዓ ከምኣ ይገብር። ሓዳሽ ነገር ተተፈጢራ ናብኣ ኸይድ፣ ሓዳሽ ነገር ተተፈጢራ ናብኣ ኸይድ፣ ኣብ ዝኾነ ነገር እዩ ዝኸይድ። ሕጂ እንታይ እዮም ዝብሉ? ከምቲ ወዲ ማኢል ኣምፅዎ ፀንሐ፣ ከምታ ዝበልካዮ ዋላ ውፉይ ይሰርሕ ኣሎ፣ ውፉይ ከዓ ብዙሓት ሰዓብቲ እዮም ዘለውዎ፣ ከምዚ እዩ ዝብለካ ሰብ። ሕጂ ኣዱ ብሌና ከማን መዓት ሰዓብቲ ኣለዋ እኮ። So what? ኣዱ ብሌና ሰባት ሓንሳብ ብዛዕባ ንባዕላ ሓዳር ዘይብላ ሓዳር ከመይ ገይሮም ከም ዝመርሑ ትምዕዶም፣ ሓንሳብ ከመይ ገይረን ገፀን ክስታይ ከም ዝገብራ ትምህረን ገለ ሰባት ከዓ ክዘናግዑ ይሰምዑዋ። ረዳሃኒ? ሕጂ ንሱ ከዓ ሓንሳብ ረጂም ቸንጅ ክብል ይፀንሕ፣ ሓንሳብ ነፅር ስፋሕ ኢሉ ጭርሖ የምፀሎም፣ ሓንሳብ ግራስሩት ይብል፣ ሓንሳብ መንግስቲ ኢና ይብል፣ ሓንሳብ ገለ ይብል። ስለ ዝዋጃበሮም እንታይ እዩ ኢሎም ሲ ክርድእዎ ክሰምዕዎስ ናይ ግድን እዩ። ንክርድእዎ ኢሎም እዮም ዝሰምዕዎ ዘለዉ እኮ፣ ግን መትሓዚ ስኢኖምሉ። ሕጂ ንሱ ሕፍሪ ስለ ዘይብሉ ገለ ስለ ዘይብሉ ግን እንታይ ይገብር ኣሎ ከማን ኣይፈልጥን እዩ። ሕጂ ዶኩሜንታሪ ነይራ ኣብቲ ሆላንድ ሲ ዶኩሜንታሪ ዝሰርሑ ሕጂ እታ ዶኩሜንታሪ ኩላ ንዑ እያ ተዋርዶ። ብምልእታስ ንዕኡ ተዋርድ እታ ዶኩሜንታሪ። ሕጂ እታ ዶኩሜንታሪ ናብ ሓደ ሰብ ሰዲድና ኣብኡ ዝነብር እንታይ እዩ ዝብል ዘሎ? ሕጂ እቲ ዝዛረቦ ዘሎ ዳች ኣይኮነን፣ ምርዳእ ኣቢኒ ኢሉና። ንሕና ዝባ ትግርኛ እንተኮይኑ ርእሱ እንዳነቐነቐስ ጉርጉሩ ዳሸኩር። ተረዲኣ? ሕጂ እንታይ ይብሎ ወዲ ክገርመኩም ኢሉ። ሕጂ ይኮነን፣ ሽዑ ይኮነን ቋንቋ ዳች ዘይክእል፣ ሕጂ ቋንቋ ዳች ዘይክእል ኢልካ። ምክንያቱ በዚኣ ዘን ግራስሩት ኢንቴግሬሽን ሶሊዳሪቲ ገለ ዝብላ ናይ እንግሊሽ በዚኣ ከእትወን ተን ሒዝወን ነበረ ዳች ብውለን ነፊረን ከይደን። ኣብዚኣ ደምፃእካያ እንታይ ድዩ ዝብሎ? ዲስፕሊን። እቲ ሰብኣይ ኮ ዲስፕሊን የብሉን፣ ስራሕ ኣይፈቱን እዩ፣ ገለ መለ ኮ እዩ ዝብሎ እቲ ሰብኣይ። ተረዲእካኒ? ሕጂ ንከምዚ ክብሉኻሲ ከመይ ጌርካ ባዕልኻ ክስታይ ሕጂ ምንቅስቃስ ዝኣክል እንዳ መርሐ በቃ ናይ ሓደ ምንቅስቃስ ኣቦ ወንበር እዚ ገለ ተባሂሉስ መምርሒ ፍቃድ ናይ መኪና ኣውፅኦ ኢሉ ኣብ ፌስቡክ እንታይ ይገብሮ? ሕጂ እንታይ እዩ ነውሪ፣ እንታይ እዩ ዘይነውሪ፣ ስብእነት እንታይ እዩ? በቃ ኣብ ፖለቲካ እንተ ኣቲኻስ ጥንቁቅ ክትከውን፣ መስተውዓሊ ክትከውን፣ ኣበይ ትርከብ ኣበይ ኣይትርከብን ክትፈልጥ ክትክእል ኣለካ። ሕጂ ከምኡ እዮም። ሕጂ ከምኡ ስለ ዘይብሉ ኣብቲ ፀንሕ ካብቲ ፀንሕ ኣብቲ ፀንሕ ኣብቲ ፀንሕ ኣብቲ ፀንሕ በቃ ምስ መን ይሰኣል ምስ መን ኣይሰኣልን እንታይ ገለ ነገር የለን። ኣንስቲ እከባ ኣብኡ ከይዱ እንታይ ይገብር? ወጮ ኢሉ ወጮ ዝሓፅባ ኣንስቲ እከባ ኣብቲ እንዳ ሓራስ ከይዱ ምስአን ክስዕስዕ ይውዕል። ዕቁብ እከባ ኣብኡ ከይዱ ኣብ ዘይከዶ ነገር ኣዋል ሓንቲ የለን። ሕጂ እዚ ሰብ ነቲ ናቱ ውድቀት ባዕሉ ይቀላጢፎ። ሕጂ ኣብ ብሩህ መፃኢ በቃ ብሩህ መፃኢ ዝኾነ ሰብ ዋላ ናህና ርእይቶ ክህልዎ ክእል እዩ ሰብ። ዕላማ ይብሉን ከም ክትብሎ ትኽእል እያ ንዝኾነ ነገር። ብውሕዱ ኣብ ብሩህ መፃኢ ግን ተወዲቦም በቃ ንኣብነትሲ ከምቲ ወዲ ማኢድ ዝበሎስ ኣብቲ ናይ ቀደም ዓንዲ ሕጊ ዶ ሕጊ ህንፃ ዶ ዝበሃል እዮም ጠጠው ኢሎም። ጠጠው ዝበሉ ግን መራሒ ስኢኖም ስለ ዝፀንሑ እዮም። መራሒ ስኢኖም። ሕጂ እዚ ኣዋጅ ኣዋጅ ነዛ ምንቅስቃስ ነድሕና ዝብል ዘሎ ሕጂ ብክልተ ነገር እንታይ መሲልካ? መጀመርያ ኣብኣ ከሎ ዋላ ሓንቲ ይሰርሐ። ኣብኣ ከሎ ዋላ ሓንቲ ስለ ዘይሰርሐ ሕጂ ዳዊት ምቆት ገለ ምስ መፁ ግን ናይ ትምህርቲ ትካል ከፊቶም እታ ናይ ሚድያ ትካል ኣባራቢሮማ ገለመለ። ሕጂ እዚኣ እንታይ ገይራቶ? ምድቃስ ከሊኣቶ። እዚኣ ሕጂ እንታይ ክገብራ ኣለዎ? ክዕንዋ ኣለዎ። ካልኣይ እዚ ኩሉ ዝገብሮ ዝነበረ ብውልቁ እቲ ኣብ መወዳእታ እቲ ምንቅስቃስ ብሩህ መፃኢ ክሕተተሉ ኣቦ ወንበር ኣማኻሪ ገለ እንዳተባሃለ እዩ እዚ ኩሉ ክስታይ ዝኸይድ ነይሩ። ሕጂ እዚኣ ከዓ እንታይ ክገብራ ይደሊ ኣሎ? ሕጂ ንዚኣ ንዓ ተሓተት ትብልዎ ኣለዉ። ክሕተት ስለ ዘይደሊ ሕጂ እንታይ ይገብር? በቃ ከምዚ ገይሮም ዶ ከምዚ ዶ ገለመለ ዶ ኢሉ እንታይ በቃ ናብ ኣንስቲ እዩ ክድውል ዝውዕል። ናብ ኣንስቲ ክድውል ይውዕል። በቃ እቲ ምንቅስቃስ ብሩህ መፃኢ ኤርትራውያን ዝብል ይብል ከም ዘሎ ከማን ረሲዕዎ። ናይ ምንታይ እዩ ገይርዎ? ናይ ኣውራጃ ናይ ሓደ ክስታይ እዩ ገይርዎ። ሕጂ ሰብ በውራጃ ተኣከብ በቃ ሕቶ እንተሊካ እዚ ሕቶ ኣለኒ ኢልካ ተኣከብ ፀገም ኣይኮነን። እቲ ሕቶ ግን ኤርትራውያን ኣይትግበረሉ። ኤርትራውያን ዝግብር የብልካን። ንሕና ኣብዚኣ ምሳና መፂኡ ዝውደብ ሰብ መጀመርያ ኣብዛ ንሕና ማሕበራዊ ደርቢ ክኸውን ኣለዎ። ኤርትራዊ ክኸውን ኣለዎ ኣይኮና ንብል ዘለና። ኣብዛ ንሕና ማሕበራዊ ደርብስ ወዲ ሓረስታይ ክኸውን ክኽእል ኣለዎ። ጭውነት ክህልዎ ኣለዎ፣ ቅንዕና ክህልዎ ኣለዎ፣ ብቕዓት ክህልዎ ኣለዎ፣ ልዕሊ ዝኾነ ኣብ ውፅኢት ክኣምን ክኽእል ኣለዎ፣ ሓላፍነታዊ ክኸውን ኣለዎ፣ ንተሓታትነት ከዓ ድሉው ክኾን ኣለዎ። እዚአን ዘየማልእ ኣብዚኣ ምሳና መፂኡ ክውደብ ኣይክእልን። ሕጂ እዚኣ ገይሩ ሕጂ እንታይ እዩ ዝገብር? ሕልክስክስ። ሕጂ ኣብ ዝኾነ ዓለም ረኣዮ ዓዊታ ፖለቲካ ናይ ክትዕ እዩ። ዓይኖም ስጋብ ዝናቆሩ ኣብ ፓርላማን ገለን ክተሃራረሙ ኢና ንርኢ ዘለና። እሱ ምስ ዝውድስዎ ሰባት ጥራይ ክዛረቡ ደሊ። በቃ ውፉይ ከምዚ ምስ ገበርካ ውፉይ ዝፈጠራ ኣብዛ ከንቲባ ቆልቋል ዝፈጠራ ኣብዛ ፖለቲካ ናይ ኤርትራ ዋላ ሓንቲ የለን። ሓንቲ ዕድል ዝረኸባ በቃ እዚ ኣማኑኤልን መሓርን ተስፋንኪኤልን ምስ ተባኣሱ መሊሱ ከማን ነታ ብሩህ መፃኢ ደምሲስዋ። ነዛ ብርጌድ ንሓመዱ ኣብ ትግራይ ከይዱ እዚ ኩሉ ኣብ ትግራይ ጠፊኡ ዘሎ መንእሰይ ተሓታቲ እዩ። ጆኖሳይድ ኣብ ልዕሊ ህዝቢ ትግራይ ሰራዊት ኤርትራ ዘይኮነ ፈፂሙ ንሱ እዩ። ናይ TMH ሰራሕተኛ ዮሴፍ ጎብለስ ኮይኑ እንታይ ዝገብር ክሕተተሉ እዩ። ነዚ ዝገድፎ ሰብ የለን። እዞም ኣብ እስራኤል ጠፊኦም ዘለዉ 11 ሰባት እዞም ኩሎም ኣብ ፈቐዶ ዓድታት ዝእሰሩ ዘለዉ ከዓ ናይዞም ኩሎም ተሓታቲ ንሱ እዩ። ኣብ መወዳእታ ዋላ ሕጂ እንታይ እዩ ዝገብር ዘሎ? ኣነ እቶም ኣብ እስራኤል ዘለዉ ሰባት እንታይ እዮም ንዓይ ኣይርድኣንን እዩ። እስራኤል ልክዕ እዩ ናብራ ክብድ ዝበለ እዩ ክትነብር ገለ፣ ግን ወላዲ እንድሕር ኮንካ ብፍላይ ኣቦኻ ምስኣን ቀሊል ነገር ኣይኮነን። ዓዊታ ኣብ ዓለም ኣደኻ እንተመይታ ዝኾነ ሰብ እዩ ዝድንግፀልካ። ኣደኻ እንተመይታ ዘኽታም ኢኻ ትበሃል። ኣቦኻ እንድሕር መይቱ ግን መስተማሰሊ ኢኻ ትኸውን። ኣቦኻ መተካእታ የብሉን። ኣብ ዝኾነ ዓለም፣ ኣብ ዝኾነ ዓለም ዘሎ ኣቦ መተካእታ የብሉን። ሕጂ ደቆም ገዲፎም ገለ መሊኦም እንታይ ዝገብሩ? ክቃተሉ ዝጎዩ። ዝወለደ ናብ ባእሲ ኣይከይድን። ዝወለደ ናብ ዕግርግር ኣይከይድን። ዝወለደስ ናብ ዕግርግር ኣይትኸይዱ፣ ናብ ባእሲ ትኸይዱ እዩ ዝብል። ሕጂ እንታይ እዩ ዝብሎም? ውድባት ድየን ምንቅስቃሳት ኣብ ፀላም ፀኒሕኩም እንታይ ግበርዎም በልዎም። እሱ ካብታ ውሻጡ ይወፅእን እዩ። ኣብ ዕድምኡ ሰብ ሃሪሙ ይፈልጥን እዩ። ሰብ ምህራም ቀሊል ነገራት። ያ እሰራ ሲራ እኮ ግዜ ከይዳትና። ሕጂ እዚ ኩሉ ዋጋ ከፊሉ፣ እዚ ኩሉ ሕጂ እንታይ እዩ ዝገብር? ካብዚኣ ካብታ ተሓታትነት ከምልጥ፣ ኣነስ ኣለኹ ኣይወደቁን ገለ ንክብል ኢሉ እንታይ እዩ ዝገብር? ገልጠምጠምጠምጠም እዩ ዝብል ዘሎ። ሕጂ ሓደ ካብ ተሓታትነት ዘምልጠሉ ነገር የለን። ሕጂ ብሕጂ እውን ናብዛ ፖለቲካ ናትና ክመፅእ ኣይክእልን እዩ። ኣብዛ ዝወዲ ሓረስታይ ሕጂ ነገራት እንዳተረድእዎ እዮም ከይዶም። እዚ ኩሉ ናይ ብርጌድ ንሓመዱ ዕብዳን፣ እዚ ኩሉ ገለ ንኩሉ ሰብ ተጠውዮም፣ ከምዚ እንታይ ዝበሃል ኣሎ፣ ምራኽሲ ይጠውያ እሞ ትጥወዮ። ምራኽ እንድሕር እታ ዓንዲ እታ ገመድ ዕንክሊል ዕንክሊል ጠውይዋ፣ ተጠውያ ተጠውያ ንዑያ ኣብታ ዓንዲ ተፀጉዕ። ሕጂ ምራኽሲ ይጠውያ እሞ ትጥወዮ። ሕጂ ነዚ ኩሉ መንእሰይ እቲ ከይድካ ፀብሒ ምድፋእ፣ ናይ ውሽ ቴንዳታት ምቅፃል፣ ከምዚ ዓቢ ታሪክ ዝገበሩ ይከኣሎ ይከኣሎ እዩ ዝውልዑ ነሮም። ሕጂ ኩሉ እቲ ነገር ተጠዊ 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 ናብኦም ምስ መፆም ግን ሕጂ እንታይ ጀሚሮም? ተፃዊቱልና ሰራቂ ንባዕሉ ተተሳኢሉ እንዳኸደ እንታይ ገይሩና? ተፃዊቱልና። ሕጂ ሕቶ ጀሚሮም ኣለዉ። እቲ ወዲ ሓረስታይ ሕጂ ክርድኦ ጀሚሩ እዩ። ሕጂ ናበይ እዩ ክኣቱ እሱ? በቃ ክንገድፎ ዲና ከ ንሕና? ክንገድፎ ዲና? እዚ ኩሉ ዋጋ ከፊሉና ሱቕ ኢልና ዲና ክንገድፎ? ኣይንገድፎን ኢና። ካብ ተሓታትነት ከዓ ኣየምልጥን እዩ። ዋላ ይውደቕ፣ ዋላ ለለው ይበል ከዓ ኣይንገድፎን ኢና። ናይዚ ኩሉ ከፊሉና ዘሎ ዋጋ፣ እዞም ኩሎም ኣዝማሪኖታት በቃ ገንዘብና፣ ግዜና፣ ጉልበትና፣ እዚ በዓል እዚ ሄኖክ ዝበሃል ሰሚዕኻዮም ኣለኻ። ክንደይ ኣሽሓት ገንዘብና ጠሪፎም ብውቁጣት ካርታ ገሮም እዮም በሊዖምና ዘለዉ። ውቁጣት ካርታ ገሮም። እዚ ኩሉ ንክገብሩ መን እዩ ክሳይ ዝገብረሎም? ንሱ። ንኩላ ሕጂ እንታይ ክንገብራ ኢና? ነዛ ኩላ ነገር ተሓታቲ ንሱ እዩ፣ ዝገድፎ ሰብ ከዓ የለን። ቴንክ ዩ፣ ቴንክ ዩ ሲራክ ዓርከይ። ወዲ ማይል ናባኻ ክመፅእ ዓንተበይ ኮሊፈካ ነይረ። ኣብታ ወዲቑ እንድያ ዘለና። ከም ዝወደቐስ እቲ ዝወደቐ ተዘይተረዲእዎ ሲ ንዓኹም ብኸመይ እዩ ክርዳእኩም ክኢሉ? እንታይ እቲ ምልክታት ወዲቑ ዘብለና ዘሎ ሲ? እንታይ እቲ ምልክታት? ብኸመይ ኢና ንሓደ ውልቀ ሰብ ይኹን ንሓደ ማሕበር ወዲቑ ክትብሎ ተኮይንካ ሲ እንታይ ዓይነት ምልክታት ከርኢ ኣሎ? ኣብኣ ካልእ ዘይሓተትኩኻ እንተልዩ ከዓ ትምልኦ መላያ እሞ ብኣ ክንዓፅዋ። ያ፣ ኣብዚ መፅሓፍ ቅዱስ ፅብቕቲ ቃል ኣላ፣ ሰብሲ ዝዘርኦ እዩ ዝዓፅድ ዝብል። ዝዘርኦ እዩ ዝዓፅድ። ሕጂ ውፉይ ሳላ ድንቁርንኡ ብዙሕ ሓጢኣት እንዳዘርአ መፅዩ። ብዙሕ ሓጢኣት፣ ብዙሕ። ሕጂ ኣዝማሪኖታት ንሕና ሕጂ ፈሊጥናዮም ኢና። ኣዝማሪኖታት ንምትላል፣ ሕጂ ውፉይ ነዚ ገንዘብ ምትላል፣ እዚ ብጎፋንድሚ ዶ ገለ ዶ ዝበሃል ናይ ቅሎት እናበልኹም መደብ እንዳገበርካ፣ ፍቑድ ኣኼባታት፣ እስታይ ዘይብሉ፣ ቁፅሪ ዘይብሉ ገንዘብ ክንድዚ ክትብሎ ዘይትኽእል፣ ካብ ዝተፈላለየ ምንጭታት፣ ካብ ወዲ ሓረስታይ ዝተመንጨተ ገንዘብ፣ እዚ ህይወት ናይ ደቂ ሓረስቶት ዝጠፍአ። ሕጂ እንታይ እዩ ክርዳእና ዘሎ መሲልካ? ዝኾነ ወዲ ሓረስታይ፣ ዝኾነ ወዲ ሓረስታይ ሲ ከመይ ገይረ እዘን ስድራ ቤታት፣ ኣብ እስራኤል ዘለዉ ስድራ ቤታት ዓዶም ተመሊሶም ንቡር ናብራ ከም ኩሉ ሰብ ህይወት ከም ስድራ ቤት ዝነብሩ ኢሉ ድዩ ክሓስብ ዘለዎ ወይስ ከጥፍኦም? እዚኦም ኣብ እስራኤል ዘለዉ ሰባት ተራ ሰባት ኣይኮኑን። ካብዚ ኣብ ካልእ ዘሎ ዓለም እንታይ እዩ ዝፈልዮ መሲልካ? እዚኦም ሰባት እዚኦም ነዚ ብኤሮጳ ተሰዲዱ ዘሎ ሰብ መዓት ዋጋ ከፊሎም ዘምፅኡ ሰባት እዮም። እዞም ሰባት እዚኦም ክሳብ ሕጂ ኣብ ኤርትራ ብዙሓት ስድራ ቤታት ዝኣልዩ እዮም፣ ተሰከምቲ እዮም። ንሱ ጥራይ ከይኣክል ገሊኦም ኣብ እስራኤል እውን ስድራ ቤት ዘለዎም እዮም። ስድራ ቤት ዘለዎም እዮም። ሕጂ እንታይ እዩ መሲልካ? እዚኦም ሰባት እዚኦም ውፉይ ወይ እዚ ከንቲባ ቆልቋል ካብኦም ለባም ስለ ዝኾነ ኣይኮነን ዝፃወተሎም ዘሎ። እሶም ግን እንታይ ባህጊ ምሽ ቅድመካ፣ ባህጊ ከዓ ቅድመካ። ባህጊ ኣለዎም፣ ዓዶም ክምለሱ፣ ገሊኦም ናብራ ክገብሩ፣ ብዙሕ ነገር ካብ እስራኤል ዘለዎም ናብራሲ ክቕየር ዝደልይዎ ነገራት ኣለዎም ኣብ ህይወቶም። ነዚ ስምዒት እዚ፣ ነዚ ኩነታት እዚ መዝሚዙ እዩ ዋጋ ዘኽፍሎም ዘሎ፣ ዘየድሊ ዋጋ። ሕጂ ቅድሚ ሕጂ እኮ ፖለቲከኛታት እኮ ነይሮም እዮም፣ ነይሮም እኮ እዮም፣ ነይሮም እዮም። ሕጂ ብዙሓት ብዙሓት ዋጋ ዘኽፈሉ ሰባት ኣለዉ። ቅድሚ ውፉይ እውን፣ ውፉይ ጥራይ ኣይኮነን ወይ ከንቲባ ቆልቋል ጥራይ ኣይኮነን ኣብ ከምዝታት ዝሕተት፣ በብግዜኦም ክንመፆም ኢና። እዚ ከንቲባ ቆልቋል ሕጂ ነዚ ክኸዶ ዝፀንሐ ሸብዳዕዳዕ እዚ ዓይነት ዋጋ ኣምፂሉ፣ እዚ ዓይነት ደም ኣምፂሉ። እዚ ደም እዚ ብቐሊል ኣይንገድፎን ኢና ንሕና። ብቐሊል ኣይገድፎን። ሕጂ ንሕና ከምዚ ናይ ኢትዮጵያ ቁፅሪ ህዝቢ የብልና። ኣማኢት ኣሽሓት ክሞቱና ኣይኮንናን ክንፅበ። ኣማኢት ኣሽሓት ሚልዮናት ወይ ኣይኮኑን ክሞቱና። ኢትዮጵያ ሚልዮን ወይ ሰባት ዋላ ኣጥፊእካላ ዋላ ሓንቲ ሽግር ኣይኮነን። ምናልባት ይጠቕማ ክኸውን ይኽእል። ኣብ ግብፂ ብዙሓት ሰባት መይቶም እስታይ ኣይኮነን። ንዓና ኣዝዩ ብዙሕ ቁፅሪ ኣጥፊእልና ኣሎ። ብዙሓት ኣገደስቲ ሰባት ኣጥፊእልና ኣሎ። ሕጂ እዚ ግን ኣብዚ ክውዳእ ክኽእል ኣለዎ። እዚ ከንቲባ ቆልቋል ከዓ ወይ ለባም እንድሕር ኮይኑ ካብ ፀወታ ወፂኡ ኣብዛ ሆላንድ ዝኾነ ስታ ከይገበረ ስቕ ኢሉ ሓዳሩ ክገብር ኣሎ። ካብኡ ተሪፉ ኣብ ፖለቲካ እንተመፂኡ ክቕፅል እየ እንተኢሉ ግን እቲ ዝቕፅል ዝተወደበ ነገር እንታይ ከም ዝገብር ሽዑ ክሪኦ እዩ። ዝተወደበ፣ ዝኾነ ዝተወደበ ሓይሊ። ሕጂ እዚ ሓረስታይ ደርቢ ከዓ ዝኾነ ወዲ ሓረስታይ። ሕጂ እንታይ ኢና ንደሊ ዘለና? ንሕና እዞም ሓረስቶሲ ኣብ ኤርትራ ከመይ ጌርና ፅሩይ ማይ ንሰቲ? ኣብ ኤርትራ ከመይ ጌርና ስሉጥ መጓዓዝያ ይህልወና? ኣብ ኤርትራ ከመይ ጌርና ፅሩይ ኣየር ነስተንፍስ? ከመይ ጌርና ፅሩይ ድምፂ ንረክብ? ከመይ ጌርና ብቑዕ ሓበሬታ ንረክብ? ከመይ ጌርና ናይ ትምህርቲ ትካል፣ ናይ ፍትሒ ትካል ንሃንፅ? ብዓብዪ ከመይ ጌርና መንግስቲ ንሃንፅ? ስርዓት እንዳቦና ናይ ውክልና ዲሞክራሲ ሲ ከመይ ጌርና ኢና ተግባራዊ ንገብሮ ኢና ንቃለስ ዘለና? ሕጂ እዚኦም ሰባት እዚኦም ግን ንሕና እዚ ክትገብር ተኾንካ ከም ዝበልናዮ ዓንተበይቲ ናትና ምኽንያታውነትን እቲ ስምዒታውነትን ኣወሃሂድና ኢና ንከይድ። ንሕና ማሽን ኣይኮንናን ወይ ከዓ ብስምዒት ንኸይድ ብዕሉጋት ኣይኮንናን። እዚኦም ስድታት እንታይ እዮም ዝቕድሞም መሲልካ? እንታይ ገይረ ኣይኮነን ትሕቶ። ዘይተገበረለይ እዮም ዝሓቱ። ጠለብ እዩ። ጠለብ እዩ ናቶም ሕቶ። ዲሞክራሲ ዘይተገበረለይ፣ ኣነ ዶ ቀርዒ ዶ ይበልዕ? ገለ ኢሎም ምስቲ ወገነይ ዝብሎ ምስኦም ዝበኣሱ። ቀርዒ ዶ ብላዕ፣ ገለ ብላዕ ጾምካ ምሕዳር እውን ኣሎ። ንሕና ክሳብ ፍታሕ ንረክብ ኣብ ዓራት ኣይኮንናን ክንድቅስ፣ ኣብ ሓመድ ክንድቅስ ኢና። ክሳብ እዚ እንደልዮ ዕላማ ንሃርም። እዚ እንደልዮ ዕላማ ስቕ ኢሉ ለማፅ መንገዲ ኣይኮነን። እዚ ንኸዶ ዕላማ በቃ ሰባት ምፅእ ኢሎም እንዳጠቕዑልካ ዝኸይድ መንገዲ ኣይኮነን፣ ሓያል መንገዲ እዩ። እዚ ኣቋራጭ መንገዲ፣ እዚ ገለ ነቶም ኣቋራጭ መንገዲ ዝኸዱ፣ ኣቋራጭ መንገዲ ኣብ ህይወት ኣቋራጭ ዝበሃል ነገር የለን። ኩሉ በብመዓልቱ ብዘገምታ እዩ እንዳተሃንፀ ዝኸይድ። እዚኦም ከምዚ ዓይነት፣ እዚኦም ኣዝማሪኖታት ግን ዝኾነ ሰብ ከስተውዕለሎም ዘለዎ ኣቋራጭ መንገዲ እዮም ዝደልዩ። ኣቋራጭ። እቲ ኣቋራጭ ግን ኣዝዩ ዝነውሐ እዩ። ኣብ ህይወት ኣቋራጭ ዝበሃል መንገዲ የለን። ሕጂ ብኣቋራጭ ግን ናበይ እዮም ዝኣትዉ? እታ ህይወቶም እዮም ባዕሎም እዮም ዘቋርፅዋ። ኣወል ስዒድ እዚ መን ኢኻ ትብሎ? እዚ ጀዋር መሓመድ ድዩ ዋላ እዚ ዋኤል ዝበሃል? ከምኡ እዩ። እዚ ናይ ዋኤል ምስቲ ናይ ዝነበሮ ናይ ትምህርቲ፣ ምስቲ ዝርድኦ ናይ ብቴሩ ዝርድኦ፣ ምስቲ ሞይኡ ዝኸይድ ጌጋ እዩ ፈፂሙ። እሱ ግን ናቱ ጌጋ እዩ። ናይዚ ጀዋር መሓመድ፣ ናይዚ ከንቲባ ቆልቋል ግን እዚ ተራ ጌጋ ኣይኮነን። እዚ ናይ ኣዝማሪኖ ፀወታ እዩ። ብዙሓት ኣዝማሪኖታት። ሕጂ እቲ ወዲ ሓረስታይ ግን ናብ ውኑኡ ክምለስ ክኽእል ኣለዎ። ናብ ውኑኡ ተመሊሱ ብሕቶ ክውደብ ክኽእል ኣለዎ። Thank you። ሲራኮ፣ ምናልባሽ ሓንቲ ደቂቕ ክበካ፣ ዝኾነ ኣገዳሲ ነገር ተሊካ ተዘይኮይኑ ንዓፁ። ያ፣ እንታይ መስለካ? ሕጂ እንታይ እዩ፣ ናብቲ ወዲ ሓረስታይ ሕጂ ኣብዚ ደገ ዘሎ ሓደ ነገር እዩ ክርዳእ ዝግባእ። እሱ እንታይ እዩ መሲልካ? እዚ ዞም ኣዝማሪኖ ዝብሉ ኩሉ ግዜ ኣዝማሪኖ ፃዕሪ፣ ሃልኪ፣ ገለመለ ኣይደልን እዩ። ኣይደልን እዩ። ሕጂ እዚ በቃ ኣብ ኤርትራስ፣ ኣብዚ ኤሮጳ እምባጋሮ ገርና ኣብ ኤርትራ ለውጢ ክነምፅና ኣይከውንን። ኣብ ኤርትራ ለውጢ ነምፀላ መንገዲ እንኮ ሓደ ኣብ ኤርትራ ንሕና ስርዓት ኢና ክንቀይር ንደሊ ዘለና። ኣብ ኤርትራ ዘሎ ስርዓት ፋሽስታዊ ስርዓት እዩ። እቲ ናይ ውክልና መበቆላዊ ስርዓትና፣ እቲ ናይ ውክልና ዲሞክራሲ መበቆላዊ ስርዓትና ከዓ ክምለስ ኣለዎ። ንዑ ኢና ሕጊ እንዳባናስ ክመፅእ ኣለዎ እያ። ሕጂ እዚኣ ክንገብር እንድሕር ኮይና፣ እቲ ሕጊ እንዳባሲ ትካላት ክህልውና ክህሉ፣ መንግስቲ ክህልወና ኣለዎ እዩ እቲ ዕላማ። መንግስቲ ክንሃንፅ ኣለና። እዚኣ ማለት ከዓ በቃ ንሕና ደቅና ደቂ ደቅና ኣብ ዓድና ክንርኢ፣ ከምቲ ወዲ ማይ ዝበሎ፣ ከመይ ጌርና ፅሩይ ማይ ንሰቲ፣ ከመይ ጌርና ስሉጥ መጓዓዝያ ህልወና፣ ከመይ ጌርና ብቁዕ ስርዓተ ትምህርቲ ህልወና፣ ከመይ ጌርና ሓያል ዝኾነ ሰራዊት ህልወና ኣብዚ ቀርኒ ኣፍሪቃ እዩ። ሕጂ እዚ ክትገብር ከይተወደብካ ኣይከውን። ከይተወደብካ ለውጢ ኣይመፅእን። ዋላ ኣብ ዝቕፅል ክንዛረበሉ ኢና። እዚ ኮሚኒቲ ዶ ገለ ኢሎም ዘደናግሩኩም ዘለዉ፣ እታ ነገር እዚኣ ናይ ብርጌድ ንሓመዱ ሕጂ ካብዚ ንላዕሊ ክትከይድ ስለ ዘይትኽእል፣ ኮሚኒቲ እንዳበልካ ከዓ ንምምዝማዝ እዩ። ሕጂ እዚ ናይ ኮሚኒቲ ድሓን ኣስፊሕና ኣብ ዝመፅእ ክንዛረበሉ ኢና። እቲ ዝብልዎ ዘለዉ ይኸውን ድዩ ኣይከውንን። ሕጂ ግን እዚ ወዲ ሓረስታይ ክርዳእ ዘለዎ ሓንቲ ነገር፣ ብዘይ ውዳበ ብዘይ ገለ ለውጢ ኣይመፅን። እዚ ንኢትዮጵያ ዶ ንገለ መለ ዶ ዝብልኩም ዘለዉ ከዓ፣ እዚ ከዓ ካልእ ጌጋ እዩ። በቃ ኣብ ኢትዮጵያ ኣብይ ኣሕመድ ንኢትዮጵያ ከማን ሕግን ስርዓትን ኣብ ኢትዮጵያ ከስፍን ኣይከኣለን። ንፋኖ ንኦነግን ክስዕር ኣይከኣለን። ይትረፍ ኣብ ኣስመራ ከይዱ ብኤርትራ ከይዱ ለውጢ ከምፅእ ሲ ንኢትዮጵያ ከረጋግእ ኣይከኣለን። ሕጂ እዚ ብምሉእ እንታይ ንምግባር እዩ? ኣብኡ ኣንስቲ ዘለዎም ወሻሽም ዘለዎም ገንዘብኩም ሒዞም እንታይ ንምግባር እዩ? Thank you. ንምሽራብ። ስለዚ ዝኾነ መንእሰይ እዚኣ ክርዳእ ክኽእል ኣሎ። እዞም ኣዝማሪኖታት ከዓ በቃ እንታይ ክንገብሮም ኣለና? ኣብ ዝኣተውዎ ኣቲና ሲ ልክዕ ከምዚ በየነ ቆልቋል ኣብዛ ኖርወይ ዝሪኣ ነበረ በዓቲ ንብምሉኦም ናብኣ ኢና ክነእትዎም። ኣብኣ ኣቲና ኣብ ናቶም መቃብር እዩ ናትና ክብረት ዝረጋገፅ። Thank you, thank you ሲራኮ፣ thank you ከምኡ ወዲ ማይ። ክቡራት ተኸታተልትና፣ ናይ ሎሚ መደብ ኣብዚ ክንዓፁ ኢና። ኣብ ካልእ ግዜ ብካልእ ኣርእስቲ ብሰላም የራኽበና።